ዘለና ኣንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመድካዮም ኣቶም ሰለሎ። ናበይ ናቕፋ ሕጂ ናበይ፣ ናበይ ናቕፋ ሕጂ ናበይ። ጅግና ይከኣሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ። ጠዌ፣ ጠዌ ናምበር ዋን። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናዶም ናዕካ ሕጂ ናበሎ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ መጥቃዕቲ ንግብግብ። ንጭራስ ፍጻመ ገላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ዶ ንኸርክብ፣ ይከኣሎ። ሓመድ ድቤና ዶ ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪኹ ሞሊዑ። ሬጋን ኣብርሃም ናብ ፋረስ። ዓዲ ሽሩም ታንኪ ምስ ለኮታ፣ ሳግ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ረኸብኩም ስኢነ መሰታ፣ ይከኣሎ፣ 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 ጽሒፍካያ ዛንታ፣ ይከኣሎ፣ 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 ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሞሊዑ ፋና። ባና ናጽነት በሪሁ ሞሊዑ ፋና። ባና ናጽነት በሪሁ። ኣብ ዓለም ዝለዓለን ዝኸበረን ህዝቢ። ህዝቢ። ዕድሉ ባዕሉ ንምውሳን ድማ ምውሳን ድማ ክቡር መሰል ኣሎ። መሰል ኣሎ። ዝኾነ ይኹን ሰላም፣ ሰላም፣ ኩላኹም እቶም ሕጂ ትኣትዉ ዘለኹም። ሰላም፣ ሰላም፣ ሰላም። ኣበባ ገፍላው፣ ተሳዕሪ። ኪዳነ ማና፣ ሰይድ ዑመር፣ ግርማይ ያዕቆብ፣ ዋልታ ዋልታ፣ ሚል ኦይል፣ ምድሪ ሰማይ እንተተላደለ፣ ከም ዓይኒ መርፍእ ኩሉ ተሰደደ። ኣርሁ ኣርሁ ተጎዳ፣ ሓጹር ፈንጢስካ፣ ናይ ኩሉ መፍትሕ ናምዲድካ ጨቢጥካ። ተጋዳላይ ዝብሉኻስ እንታይ ፍጥረትካይ? ምድሪ ሰማይ እንተተላደለ፣ ከም ዓይኒ መርፍእ ኩሉ ተሰበረ። ኣርሁ ተጉሎ ሓፂር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሉኻስ እንታይ ፍጥረትካይ። ወዲ ኣራዊት ወረርካ ፍቕሪ ልዕሊ 20 ዓመት ብረትካ ብሕንገት ሞኩበይ ረብሪቡ ወፂኡካ ኣይፈለጥን። ተኣምን ብልሕኻ ኣይጎድልን። ከምቲ ዕቤት ተኣምን መሊስካ ትሓልፍ። ብትዕቢት ዓዊሮም ልባ ረጊፅዎም። ንጉሱሉ ጥበብካ ብጋጫ ንዒቖም። ተዋራደ መርዓ እናበሉ መፅዮም። ሓቦኻ ፍፁም ካብ ትርኢት ናይ ዓለም። ሓቦኻ ፍፁም ካብ ትርኢት ናይ ዓለም። ሓቦኻ ፍፁም ካብ ትርኢት ናይ ዓለም። ክፈቱኻ ካብ ርሑቕ እዮም። ብርኮም ሰቢርካዮም ፋይዳ ይብሉን ምኩሕ ሓናኒ ንቕሓት ወሳኒ። ክፈቱና ካብ ርሑቕ እዮም ብርኮም ሰቢርናዮም ፋይዳ ይብሉን ምኩሕ ሓናኒ ንቕሓት ወሳኒ። ምድሪ ሰማይ እንተተላደበ ከም ዓይኒ መርፍእ ኩሉ ተጸበለ። ኣሩ ተብሎ ሓጹር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሉኻስ እንታይ ፍጥረትካ እዩ? እንታዋይ ፍጡር እዩ መዝገብካ ዝጥሕስ? ቀይሕ ሻምላኻ እንትርፎ ሕማስ። ጀነራላት ሶቭየት ኣቢልካዮም ኣነ። ውጥን ናይ ክረምሊን ጌርካዮ ክናሚ። ውጥን ናይ ክረምሊን ጌርካዮ ክናሚ። ዋጋ ናይዚ ብዙሕ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻኻ ሓርነት እትሕመለላ፣ እዋን ቀተላ ኩሉ መዓልቲ። እዋን ቀተላ ሓንቲ መዓልቲ ኣላ። እዋን ቀተላ ሓንቲ መዓልቲ ኣላ። ክጎቱና ካብ ርሑቕ እዮም ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ ንቕሓት ወሳኒ። ክጎቱና ካብ ርሑቕ እዮም ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ ንቕሓት ወሳኒ። ፋይዳ የብሉን ምኩሕ ሓናኒ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ዋጋ ሰላም እዩ። ሰላም ልዕሊ ማንም ክቡር ዋጋ ዝኸፈለላ ተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ካብዚ ተበጊሰ ኸኣ ሰላም ከም ትብሉኒ ተጠራጢረ ኣይፈልጥን። እምበኣር ናይ ሎሚ ምሸት ኣርእስትና ኸኣ ምሳና ትኸይድ ወይ ከኣ ኣብ ከብድና፣ ኣብ ሕቖና፣ ኣብ ህይወትና ትኸይድ ንሕና መን ኢና? ንሕና መን ኢና ኣብ ትብል ኣርእስቲ ኢና ሎሚ ምሸት ክነምሲ። ስለዚ ከምቲ ቀደም ሃብታም ተመክሮ ዘለኩም ንሕና መን ምዃንና ክትገልጹ ኸኣ ኣባኹም እዩ ዘሎ እቲ ሃብቲ እሞ ቻርጅ ስጋዕ ዝገብር ከኣ እቲ መደብ ንዓኹም ህቦ። ስለዚ ንሕና መን ኢና ኣብ ዝብል ኣርእስትና እዩ ናይ ሎሚ ምሸት። ስለዚ ንሃብታም እንታይ እዮም ዝብልዎ? ንለባም ኣምተሉ፣ ንዓሻ ደርጉሓሉ እሞ ለባማት ኢኹም ክንደየናይ ከይትስሕትዎ፣ ዓሻ እውን ክንደየናይ ከይብሎ ገለመለ ዝበሃል ኣሎ። ብዝኾነ ግን ከምቲ ልሙድ ሃይ በሉኒ ኣብ ኢንባክስ፣ ኣነ ኸዓ ዕድል ክህበኩም እየ። ክሳብ ሃይ ትብሉኒ ግን ጠጥዑሙ ዜማ ገይረ ከዓ ከጽንሓኩም እየ ማለት እዩ። መን ኢሉ? ሕራይ ሃይ ተኢልኩምኒ ኣብ ኢንባክስ ቸክ ክገብር እየ፣ እንተዘየለኹም ግን ክንጅምር ኢና ማለት እዩ። ሕራይ ሄኖክ ካብ ኦኬ። ሕራይ ዋልታ ሃገር ቢዚ ስለ ዘለኻ ሕራይ። ኦኬ፣ ኦኬ፣ ዝግርም ናይ ዕብዳን ኣካይዳ እዩ። ገና ዋልታ ከመይ ኣምሲኻ? ብራቮ የጓ። ሰላም ዲ ኩሉ? ሰናይ ሰናይ። ዋ። ሕራይ ትከታተለና ኣለኻ ዲኻ? እንታይ ትከታተለና? ጋሞ ነጋሞ ወዲ ገዛ እንዲ። እወ ወዲ ገዛ እንዲኻ። ደሓር መብራት ሰበይትኻ ከዓ መፅያ ኣላ እንድያ፣ ሰላም በላ። መብራቲ ነታ ቀዳም ሰላምታ እኮ እየ ዝህባ። ሕጂ ኣብ ጉዳይና እታ ንእቶ እምበር ናተይ ናታን ናተይ ዳውዲ እንዲ። ሕራይ በል ቀፅል፣ ቀፅል በል ሕራይ፣ ሕራይ እንታይ ትበና? ሕጂ እታ ርእሲ እሞ ድገመለይ። ንሕና መን ኢና? ኦኬ፣ ብራቮ። ሕጂ ኣብቲ ርእሲ እንዲያ ክኣቱ፣ ንሕና መን ኢና ክትብል ከላ ሓንቲ ዓባይ ኣርእስቲ እያ። ነቲ ዘይፈልጥ ጥራሕ ኖርማል ትመስሎ። ተረዲእካዮ ዶ? ንሕና መን ኢና እንድሕር ክትብል ኮንካ ጥማዕ ወርቂ ኢና ንሕና። ኣርባዕተ ወርቂ። ኣርባዕተ ነጥቢ ዝበሃል ነገር ኣርባዕተ ወርቂ ገይረ ኣለኹ። ግርም። ምክንያቱ እንታይ መስለካ ሄኖክ ሓወይ፣ ንሕና ሲ ኣጋጣሚ ከማን ምዛ ናትካ ትኸይድ ነገር ሲ፣ ሎማዓንቲ ሓደ ሓውና ሲ ኣብዚ ናይ ደቀ ምሓረ ናፅነት ዝመፃሉ ነገራት ሲ ብዙሕ ሰይድል ናይ ብሓቂ በቃ ኣነ ብጣዕሚ ሽዑ ክነብር ዝብል ሕልና እትየ ሲ ብጣዕሚ እየ ተሰሚዐኒ። ንሕና ከዓኒ ከምዚ ናፅነት ዘምፀኣና ሲ ሕጂ መላእ ዓለማት ከም ቅዱስ ሚካኤል ከም ቅዱስ ገብርኤል ክሰግድ ከሎ ሓደ ንጉስ ንሕና ሲ ንሕበን ጥራሕ ኣይኮነ። ሓበን ንዓይ ንዓኹም ሲ ኖርማል። ሰሚዕኻኒ የጓ ሓወይ? ንሕና ሕጂ እንታይ ኢና ክብለካ፣ ሕጂ ኣብቲ እንድሕር ኮይነ ንሕና ሲ ሕቡናት ሰብ ሃገር ሰብ መትከል ብቅልፅምካ ዘምፃኻዮ ህይወት ብቅልፅምካ ንክትዕወተሉ ዝተዋህበካ ነገራት ቀፅል ጥራሕ እዩ ዘሎ እቲ ግዜ። ምክንያቱ ክንደይ ክትጎሲ እያ፣ ክንደይ ዝሓመመት ኣላ፣ ክንደይ ቫይረስ ዝሓመመት ኣላ ብሰንኪ እዚ ናትና ማለት እዩ። ሕጂ ንሕና ሲ ብጣዕሚ ኣነ መግለፂ ይህበሉኒ፣ ልዕሊ መግለፂ ከዓኒ ነጊረካ እየ። ንሕና ኣነ ጥማዕ ወርቂ ምዃኑ ኤርትራዊ ጥራሕ እየ ዝፈልጥ። ካልኣይ ነገር ንብሙሉኦም እዞም ኣብዚ ዘለዉ ንብሙሉኦም ማለት እዩ ካብ ዓቢ ክሳብ ንእሽተይ ርሑስ ቅንያት ፈንቅል ልዕሊ ኩሉ ከዓ ነቶም ነዛ ክብሪ እዚኣ ሂቦም ነዛ ሽም እዚኣ ንክነፀውዕ ክብሪ ዝሃቡና ንዕኦም ልዕሊ ማንም ነገር ክብርን ሞጎስን። ኣሜን። ልዕሌና ማለት። ራይት። ክብሪ ይሃበለይ። እዚ ገዛ እዚ ከዓ ንክሽሽን ከዓኒ መዓልታዊ ወርቂ ይፍሰሶ። ካልእ ይዛረብ እየ። Thank you, thank you ዋልታ ሃገር፣ ኣዚና ነመስግነካ። ንሕና እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንብፃሕኻ። የቐኒየለይ ዋልታ። Thank you። ሓራይ ካልኦት እንተለኹም እውን ክንርኢ። ኦኬ። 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 ገሊኹም ሰው ከለኹም ፍሉጣት። ሓራይ። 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 ኣሕመድ። ኣሕመድ ዑስማን። ኣሕመድ ዑስማን። ኣሕመድ ዑስማን። Please leave a message. ሕራይ ኣሕመድ ዑስማን ኣየልዓልካናን። ኦኬ። ሕራይ እምበዓር የለኹምን መስለኒ እንተዘይተጋጌ። ሃሎ ኣሕመድ። ሃሎ ኣሕመድ ዑስማን። ሃሎ ኣሕመድ ዑስማን፣ ኣይንሰምዓካን ኣለና። መስመርካ ዓፅዩ ኣሎ። መስመርካ ፅቡቕ የለን ኣሕመድ ዑስማን። ኣብ መስመር ዘሎ ኮንካ ሃይበለኒ። ካልኦት እውን እንታይ ዕድል ክህበኩም? ካልኦት እውን እንተለኹም ዕድል ክህበኩም። ሃይ በሉኒ። ካልኦት እውን እንተለኹም። ሕራይ። እሞ እንተዘየሊኹም፣ ኦኬ፣ ተስፋ ኣለም፣ ሕራይ። ተስፋ ሃንስ ጸጋይ። ተስፋ ሃንስ ጸጋይ። ገሊኹም መስመርኩም ብጣዕሚ ሃሎ። ሃሎ፣ ተስፋ ሃንስ ጸጋይ፣ ከመይ ኣምሲኻ? ሰላም፣ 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 ሰላም። መርሓባ፣ መርሓባ፣ ከመይ ኣምሲኻ ወዲ ጸጋይ፣ ደሓን ዶ ኣምሲኻ? እግዚኣብሔር ይመስገን። ሚዩት እዮም በስ ኩሉ ሓላይ ኣብዳሕካሁ። ማ يوم عيد። خلاص، شكرا لك። እሞ ታሓጓስ ናይ ፈንቅል መሸም መግለፂ የብሉን። እዛ ሕቶኻ ነግፈረግ ክብል ጸኒሐስ ዋላ ዶ ክዛረብ ዶ ገለ ኢሎሞ ክፍትነላ ዶ መስለካ? እወ፣ ዳሕዳሓዮ እንዶ እንታይ ኮንካ ኢኻ ታወት ጸጋይ? ሎሚ ኾነ ሓምለ ኾነ እንታይ ኢኻ ኮንካ? በሎ እንዶ ዳሕዳሓዮ። ልዕሌኻ ካድር ደመና ኣሎይ፣ ድቃስ ተዘይመጽያትካ። ኣይ፣ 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 ተቐኒየለይ። እንታይ ድዩ፣ እንታይ ክብል ደልየ መስለካ? ንሕናሲ ኤርትራውያን፣ ንሕናስ መን ኢና? ኣያ፣ ሂብካያ ኣርእስቲ ሓቀይ ድየ ዘለኹ? እወ፣ እወ፣ ጽቡቕ ኣለኻ። እዚ ከቢድ ገጂፍ ኣርእስቲ እንዲ፣ ግን ንሕና ኤርትራውያን ብሕጽር ዝበለ ሲ ብዙሕ እኳ ከነበላሽዎ ኢና፣ ግን ዓቕምና ክንገብር። ንሕና ኤርትራውያን ቀይሕ ባሕሪ ዝቕናትና ዝደፍረና ዘይብልና፣ ኣብዚ ምብራቕን ቀርንን ኣፍሪቃ መዳርግቲ ዘይተረከቦ መንነት ዝፈጠረ ህዝቢ፣ ጅግና ህዝቢ፣ ትሽዓተ ዝብሄሩ ኣብ ሓድነትን ኣብ ፍቕርን ኣብ ምክብባርን ዝኣምን ጭዋ ወረጃ፣ ከም ፈረስ ኣውጅኡ ዝድንግጽ ህዝቢ እዩ ህዝቢ ኤርትራ። እሞ እንታይ ኢልና ክንገልጾ ኢና? መግለጺ ትረኽበሉን እያ። ወላሂ፣ እምና ናይ መጽሓፍ ቅዱስ ዶ ኮይናትካ? ሰይጣን ንብሎ እኮ ጠፊእና፣ እንታይ ግለጹና ዝበሃል ከኣ ብዙ እንድዩ። እወ፣ እወ፣ ሳንዴራ እሞ ሕልፍ ኢልና ክንሓልፍ ኢና እምበር፣ እንታይ ደኣ በቲ መግዛእቲ ጌርና ኢና ክንዝክሮ ነቲ ህዝቢ እምበር፣ እንታይ ክንግብር ኢልካና ኢኻ? እወ፣ ሕጂ ጽቡቕ እንድዩ። እንታይ መስለካ ሄኖክ፣ ምናልባት እንታይ ኣሎ መስለካ፣ ኣብ ኲናት ዘይወዓለስ በሊሕ ይበሃል እዩ። ሕጂ ምናልባት ዋላ ሓደ ሓደ እዋን ዘይምዝራብ እውን ከም ሕማቕ ይቑጽረካ እዩ። ሕጂ ሓፈሻዊ ክትዕል ከለኻ ብዛዕባ ህዝቢ ኤርትራ ሲ፣ ንኣብነት ንስኻ ውላድ ህዝቢ ኤርትራ ኢኻ፣ ኣነ ውላድ ህዝቢ ኤርትራ፣ እዞም ኣብኡ ዘለዉ ምሳኻ ውላድ ህዝቢ ኤርትራ እዮም። ሕጂ ኣብ ቀደም ግዜ ኣቦታትና ዋላ ብምስላ እንታይ ይብሉ መሲልካ? ንሰብሲ ጽቡቑ ኣብ ቅድሚኡ ትንገሮ፣ ብድሕሪኡ ተዛረበሉ ይብሉኻ። ኣነ ክሪኦ ከለኹ ግን ጌጋ እዩ እዚ። እንታይ መስለካ? ንሰብ ድኻሙ ንገሮ፣ ጽቡቑ ከኣ ኣተባብዓዮ ክኸውን ነይርዎ። ሕጂ ከ እንታይ ማለት እዩ? ነቲ ሰብ እንድሕር ከምዚ ንፉዕ ኢኻ ኢልካዮሲ ኣነት ክገብር እዩ፣ ከምኡ ንምባል ዝተሓስበ እዩ ዝመስለኒ ኣነ። ሕጂ ግን እንታይ እየ ዝብል ኣነ፣ ኩሉ ግዜ ኣብ ታሪኽና ክንዛረብ ከለና፣ ክገርመካ፣ ታሪኽ፣ ሓቀኛ ታሪኽ ናይ ህዝቢ ኤርትራ ነጥቢ ብነጥቢ ኩሉ ታሪኽ ግን ከምዚ ሓደ ሓደ እዋን ኖርማል ንወስዶ፣ ከምዚ ኖርማል ንወስዶ። ከምዚ ምሽ ኣለካ፣ ንኣብነት ሓደ ታንኪ ዘቃጸለ ጅግና ሲ ኖርማል ኢኻ ትቆጽሮ። ኣብ ኤርትራ ኩሉ ጅግና እዩ። ብሪጌደር ጀነራል ሓድሽ ኤፍሬም እንታይ ኢሉ መስለካ፣ ኣብዚ ማእከላይ እዚ ኣዛዚ ዘሎ ሕጂ? ኣብዚ ናይ 94 ናይ ሰራዊት እንታይ ሽሙ ነይሩ እዚ፣ እንታይ ኢኻ ትብሎ፣ እዚ መዓረግ ምዕዳል ነይሩ ሲ እብለኒ፣ ዕለኒ ኢሉ ሓደ። ኣነ ከምዚ ኢሎም ስዕል ኢሎም። እሞ ኩሉ ኤርትራዊ ታንኪ ቃጺሉ፣ ኩሉ ጅግና እዩ፣ ንኩሉ ሰብ ማዕረ ማዕረ ሓላፍነት ክትህቦ ኣይትኽእልን ኢኻ ኢልና ኢሉ። ሕጂ ነቲ ታሪኽ ከም ጅግንነት ንሕና ጀጋኑ ጥራሕ ስለ ንርኢ ከም ኖርማል ኢና ንሪኦ። ብታሪኽ ናይ ሰባት ካልኣት ሰባት ክዛረቡ ክሰምዖም ከለኻ ከኣ ኣንታስ ታሪኽና ደኣ ክንምንታይ ገጅፍ ከሎሲ ንሕና ከ ንዛረበሉ ትብል። ሕጂ ታሪኽ ህዝቢ ኤርትራ ሲ ክንዛረበሉ ኣለና፣ ከነድምቆ ኣለና፣ ከነድምቆ ኣለና፣ ክንዛረበሉ እውን ኣለና። እሞ ጽቡቕ ኣርእስቲ እዩ፣ ግን ኣቋሲለዮ ከይከውን ይቕሬታ። ኖ፣ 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 ኖ። ስለዚ በቃ የቐንየለይ ስለቲ ዝሃብካኒ ዕድል፣ ንኹሎም ሰላም በለለይ፣ ሰላም ምሸት። በቃ ቴንክ ዩ። ኣነ እውን ኣዝየ የመስግነካ ጸጋይ፣ የቐንየለይ። ቴንክ ዩ። ቴንክ ዩ፣ ቻው። ኦኬ። ኣፌ ደሓን ከምቲ ንፈልጦ እንድዩ? ራይት። ኦኬ። ምናልባት ብጾት፣ ኦኬ። ክበኩም እየ፣ ብዙሓት ሃይ ድበልኩም ኣለኹም። ዋልታ፣ ሕጂ መጀመርያ ንኽቡርነትካ ኩሉ ግዜ የኽብረካ እንድየ፣ ሓወይ ኢኻ፣ ኣዝየ ዝፈትወካ እንዲኻ። ሕጂ ኩሉ ግዜ እንታይ ኣሎ መስለካ፣ ኣብዚ ሶሻል ሜድያ ኣብዚ ገዛና ብዙሕ ደይ ሃገራዊ ኣይመጽእን እዩ። ሕጂ መን እዩ ከዓ ቁሩብ ክትጻረፍ ከለኻ መን ኢልካ ኣንብብ ኣቢልካ፣ ድሓር ከዓ እቶም ምስ ዋልታ ትበኣሱ ከዓ ቁሩብ ንዋልታኻ ድሓን ተረድእዎ ኢኹም፣ ሸለል እናልኩም ከዓ ኪዱ ኢኹም እሞ ዝኾነ ኣፌ ከምቲ ዝበልናዮ እዩ። ሓራይ ሃይ እቲ ዝርብሸካ ዝነበረ ታቴዎስ እዩ። መን እዩ ዝድርብሸ ዝነበረ ታቴዎስ እዩ? ኦኬ፣ ተኽለ ዘርአ። ሓራይ ተኽለ ዘርአ። ኣሎ፣ ሄሎ። መርሓባ ተኽለ፣ ከመይ ኣምሲኻ? ከመይ ኣምሲኻ? ከመይ ቀኒኻ? መርሓባ፣ መርሓባ፣ ኩሉ ሰላም እዩ ተኽላት፣ ከመይ ኣለኻ? ርሑስ ናይ ፈንቅል ቅንያት እዩ ለምቅነ። ኣሜን፣ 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 ኣሜን። ኣሕቢሩ፣ ኣሕቢሩ፣ ኣሕቢሩ። ኩሉ ኣሕቢሩ። ኣብዚ ገዛ ዘሎ ኩሉ ኤርትራዊ ኣብ ደገ ይኹን ኣብ ወጻኢ ነዚ መደብ ዝከታተል ብምሉእ ሰላም በለለይ። ሕራይ ሰላምታኻ ኣጥዓምልኻ ኣሎ ዘረ። ቀጺለ ክዛረቦ ዝደሊ እታ ርእስቲ እኳ ከባድ እንድያ። ንሕና መን ኢና? ንሕና ታሪኽ ኢና። ንሕና ኣብ ተመጽዋትነት ዘይንኣምን። ንሕና ናይ ገዛእ ርእስኻ ባይታ ኣሚንና ንንቀሳቐስ። ህዝቢ ኤርትራ ብናይ ማንም ባዕዳዊ ዘይንብርከኽ፣ ንርእሰ ሓያላን ዘድንን፣ ትማሊ ብብረታዊ ቃልሲ ዘረጋገጾ ናጽነት ረፈረንደም ኢሉ ኣድሚጹ ሃገረይ ዝበለ፣ ቀያሕቲ ኣብ ሕሳስ ልደ ክሳብ በኩሪ ገዛ ዘወፈየ፣ ኣብ ተጸጋዕትነት ዘይኣምን፣ ኣብ ናይ ገዛ ርእሱ መሪሕነት ዝኣምን፣ ብናይ ገዛ ርእሱ ጸጋ ኣሚኑ ዝንቀሳቐስ፣ ከም ጠቃለ ኣህጉር ኣፍሪቃ ብፍላይ ከዓ እሞ ኣብ ዓለም ከዓ ምስዚ ሃገር እዚ ነዳርጎ ኢና፣ ወላ ሓንቲ መጽሓፋት ክንገልጽ ንኽእል ኢና፣ ገሊጽና ኢና እውን። ከነዳርጎ ንኽእል ሓፊስካ ዘይውዳእ ናይ ገዛ ርእሱ ጸጋ፣ ናይ ገዛ ርእሱ ሃብቲ ታሪኽ ዘለዎ ህዝቢ። ንማንም ናይ ዓለምና ተመራማሪ ንዓ ጸሓፍ ኢልካ እውን ክጽሕፎ ኣይክእልን እዩ። ንሕና ኤርትራውያን ንባዕልና ታሪኽና እናፍለጥና ንታሪኽና ክንጽሕፎ እውን ይኸብደና። ወዲ ሰብ ክሓልፎ ዘይክእል መስደገል ሓሊፍና፣ ወዲ ሰብ ክጻወሮ ዘይክእል ኲናትን ምረትን፣ ቀያሕትን ጸለምትን፣ ኣስላማይን ከስታናይን፣ ትሽዓተ ሕብረተሰብ ኣብ ሓደ ቁራዕ ኣጥቂቕካ፣ ናብ ሓደ ኣካል ኣምሳል ኣምጺኻ፣ ኣብ ካልእ ጸጋ ዘይርከብ ብቢልዮናት ዶላራት ዘይትገዝኦ ስነ ሓሳብን ስነ ምግባርን ዘለዎ ሕብረተሰብ፣ ናይ ገዛ ርእሱ ተጸሚምካ ስንኻ ናይ ምንካስ፣ ስንኻ ነኺስካ ከም ትዕወት ከም ዘለካ ርእሰ መርኮሳ ዝኣምን፣ ነዚ ንክንገልጾ ኣብ ሓደ ሕጹር ጽሑፍ ይኸብደና ይኸውን። ግን ንሕና ብሓፈሽኡ ታሪኽ ኢና። ታሪኽ ናይ ቅርኒ ኣፍሪቃ፣ ታሪኽ ናይ ኣፍሪቃ፣ ታሪኽ ናይ ዓለም። ብፍላይ እቶም ዝሃስዩናን ዝጎብጡናን ኮነ ኢሎም ዘጸልሙናን ንዕኦም ኣድኒና ኣንበርኪኽና ኣብቲ ጽፍሒ ባሕሪ ዝጓሓፍና ታሪኽ ኢና ንሕና። ስለዚ ንሕና ኢና ክንብል ከለና ህዝቢ ኤርትራ ቆልዓዩ፣ ዓብዩ፣ ንእሽተዩ፣ ሽማግልኡ፣ ቀሹ፣ ሸኹ፣ ኩሉ ሓዘል መንነት ዝሓዘ ናይ ተጻዋርነት ዘይተንበርከኽነት ታሪኽ ስለ ዘለዎ፣ ንሕና መን ኢልና ክንገልጾ ኣይንኽእልን። ዓቕሚ ክህልወና ኮይኑ ከይነባላሽዎ ብዙሕ ክኢላታት ክህልዉ ይኽእሉ እዮም። ግን ብሕጽር ዝበለ ንህዝቢ ኤርትራ ኣነ ብከምዚ ክገልጾ ይኽእል፣ በታ ናተይ ዓቕሚ ከማን። ቴንኪው ተኽላት፣ ኣዚና ነመስግነካ። ንሕና እውን ስለቲ ዝሃብካና ሰፊሕ ነዚ መብርሂ። ነገራት እዚ ንኽልና ክንብል ከለና ፋክት ኣይኮና ንሕና ከምዚ ክንብል። ከምዚ ሕጂ ኢልካ ዝቁጸር ዘሎ ናይ ሎሚ 19 ዓመት ቁጽርና ንድሕሪት ተመሊስና ወይ 20 ዓመት እንተኢልና፣ ዝሓለፍናዮ መስገደልን ውረድ ደይብን ኣጻምእ በረኻን ማንም ፍጡር ክስከሞ ዘይክእል ሓጻዊን ኩምራን ኣንበርኪኽና ርእሰ ሓያላን ናይ ዓለምና ሓያላት ዝበሃላ ኣንበርኪኽና በዓል ሶቭየት መራሕቶምን ኣዘዝቶምን ኣለይቶምን ኣጽዋሮምን ዓጢቕና ታሪኽ ቀይርና ሃገር ዘቆምና ስለ ዝኾንና ህዝቢ ኤርትራ ከምዚ ኢልካ ክትገልጾ እንተና ንሕና መን ኢልካ ንሕና ታሪኽ ጥራሕ ኢና ህዝቢ ኤርትራ ታሪኽ። ርግጽ፣ ብርግጽ፣ ብርግጽ። ስለዚ ክብሪ ይሃበለይ፣ የቐንየለይ። Thank you። ኣነ እውን ኣዝየ የመስግነካ ተኽላት፣ ኣዝየ ነመስግነካ። የሕፂርናዮ ኢና፣ ግዜኹም ከይንሕዘልኩም ብዙሕ ምበልና ነርና ሄኖክ ሓወይ። ብዝኾነ ግን ህዝቢ ኤርትራ ንሕና መን ኢና ትብል ከባድ ኣርእስቲ እያ፣ ገንፂልካ ዘይውዳእ መፅሓፍቲ ስለ ዘሎ፣ ነቶም ዝትርኹን ነቶም ብዛዕባኡ መጊሮም ዘይፀግቡን ኣብኡ ተወሊዶም ዝዓበዩ ንዕኦም እቲ ባይታ ክንገድፈሎም። ክብሪ ይሃብካ። Thank you። ኣነ እውን ኣዝየ የመስግነካ ብስመይን ብስም መደብ ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ይብጻሕካ። የቐንየለይ። Thank you። ኦኬ። ሕራይ። ካልኦት እንተለኹም እውን ክንበኩም። ኦኬ። ሕራይ። እሞ የለኹምን መስለኒ እንተዘይተጋግየ፣ ከምዚ ዝበልኩሞ ነናቱ ዓበይቲ መጽሓፍቲ እንድዩ ዝገልጾ ሰብ ክንደይ ናይ ከይህሉ እዩ፣ ግን ካብ ገለ ጽሑፋት፣ ካብ ገለ ኣራሪና ንሕና መን ኢና ንዝብል ገለ ክብለኩም እየ ማለት እዩ። ሕጂ ኩሉ ግዜ ንሕና መን ኢና? ንሕና ኤርትራውያን ከምዚ ክብሎ ዝጸንሑ ብጾትና ሰብ ታሪኽ ኢና፣ ሰብ ዝና ኢና። ንምእማኑ ዘሸግር ታሪኽ ዝሰራሕና ኢና። ንምእማኑ ዘጸግም ዓርሞሾሽ ጸላኢ ደምሲስና ብገዛእ ቅልጽምና ናጽነት፣ ዘውዲ ናጽነት ዝደፋና ኢና። ንሕና ኣብራኾም ንሕምሽሽ እምበር ኣብራኽና ዘይሕምሽሽና፣ ንሕና ሓሞቶም ነፍስስ እምበር ሓሞትና ዘየፍስሱና፣ ንሕና ትካቦ ምጽወታ ዘይባህልና፣ ብቕልጽምናን ብርሃጽናን ንነብር፣ ኣብ ትሕቲ ዝኾነ ይኹን ባዕዲ ዘይንሰግድ ዘይንድበር ኢና እሞ፣ እቲ ናይ ህዝቢ ኤርትራ ታሪኽ እዚ ክትብሎ ኣይትኽእልን ኢኻ ከምዚ ዝበልኩሞ፣ ግን ንገለ ምናልባት ኣብ ልዕሌና ንዝወረደ ግፍዕታት፣ ካብ መዓስ እዩ ግፍዕታት ወሪዱ፣ ንኸመይ መስገደል ኢና ስዒርና ንዝብል ግን ገለ ሓንቲ ንእሽተይ ጽሕፍቲ ከንብበልኩም እየ ማለት እዩ። ንሕና መን ኢና? ንሕና ብቱርካውያን ብ1557 ክሳብ 1857 ግፍዒ፣ ጭካነ፣ ሃይማኖታዊ ህውከት፣ ፍልልያት ዝወረደና ህዝቢ ኢና። ብቱርካውያን ብ1557 ክሳብ 1857 ንኣስታት 300 ዓመት ማለት እዩ። ማእለያ ዘይብሉ ግፍዒ ዝወረደና። ኣቦታትና ካብዚ ተበጊሶም እዮም ግዝኣት ቱርኩ ዝብሉኻ። ግዝኣት ቱርኩ እቲ ኣብ ኤሪትራ ብቐዳማይ ደረጃ ዝስራዕ ኣስካሕካሒ ሃይማኖታዊ ፍልልይ ዘለዎ ህውከት ናዕቢ ዝፈጠረ ግዝኣት ቱርኩ ክንብል ከለና ኣቦታትና ኣታ ክንደይ ጨካን ሰብ ተሪኦም ወይ ሓደ ገለ ሕማቕ ሰብ ተሪኦም እንታይ እታ እዚ ግዝኣት ቱርኩ ኢኻ ትብል። ኣስታት 300 ዓመት ማለት ካብ 1557 ክሳብ 1857 ሃይማኖታዊ ፍልልያት ዝተረኣየሉ ኣብ ኤርትራ፣ ሃይማኖታዊ ምፍልላይ ዝተረኣየ ህውከት ናዕቢ ዝወረደና ኣብ ልዕሌና ኢና። ንሕና ብግብፃውያን ብ1857 ክሳብ 1867 መቐፀልታ ናይ እቲ ቀዳማይ ግዝኣት ቱርኪ፣ ግብፃውያን እውን ልክዕ ካብኡ ዘይፍለ ኣብ ልዕሌና ዝወረደና ማህሰይቲ፣ በደል፣ በሰላ፣ እዚ ስጋብ ሕጂ ንዓና ኣብ መግዛእቲ ደንበረና፣ እሶም እውን ብኣሰቃቂ ኩነታት ኣብ ልዕሊ ህዝቢ ኤርትራ ግብፃውያን እውን ዝተፈፀመና ህዝቢ ኢና ወይ ሃገር ኢና። ንሕና ብኢጣልያውያን 1885 ክሳብ 1941 ብመሰረት ውዕል በርሊን መግዛእታዊ ባዕዲ ዝተፈረደና፣ ብ1890 ስልጣን መግዛእቲ ጣልያን ኣብ ልዕሌና ዝተረጋገፀ ወይ ንዓና ንምዕባስ ወይ ንዓና ንምድምሳስ ዝተኣወጀና፣ ኣደራዕ ትምህርቲ ምኽልካል፣ ካብ መሬትና ምስጓግ ወይ ከዓ ምግንፃል ወይ ምቅፃል ዝተበደልና፣ ኣብ ልዕሌና ዝወረደ ግፍዕን ኣሰቃቕን ህዝቢ ንበሃል። ህዝቢ ብህዝቡኻ ንሕና ህዝቢ ኤርትራ ኢና። ህልቂት ኣባፅሕ ኣጓብዝ ኣብ ኲናት ሊብያ፣ ትሩብሊ፣ ሰቲሞ፣ ሶማል፣ ኢትዮጵያ ዝተኣርበድና፣ መላሲ ዘይብሉ መንእሰይና ብሰንኪ ባዕዲ ዘይፍትሓዊ ጉዱድ ዕስክርና እሞ ንጠቕምናን ንህዝብናን ንሃገርናን ከይከውን ንረብሖኦም ንስልጣኖም ክብሉ ንኣስታት 150,000 ወታደራት ናትና ብግዱድ ዕስክርና ናይ ጣልያን ተዓስኪሮም ነዚ ኩሉ ግዝኣት ጣልያን ዝበሃል ኢትዮጵያ፣ ትሩብሊ፣ ሶማል፣ ኩሉ እዚ ምስኪን ውፁዕ ህዝቢ ኤርትራ ወይ መንእሰይ ኤርትራ ብግዱድ ዕስክርና ኣብ ትሕቲ ጣልያን ክጭፍጨፍ ዝፀንሐ ወይ ከዓ ደሙን ኣዕፅምቱን ኣብ ጎረባብቲ ሃገራት እናኸደ ብግዱድ ዕስክርና ናይ ጣልያን ዝወረደና ህዝቢ እዩ። ንምንታይ ረብሓ? እዚ ንረብሓ መግዛእታዊ ጣልያን ዳ እምበር ንረብሓ ህዝቢ ኤርትራን ሓራ መሬት ኤርትራን ግን ኣይኮነን። ግዱድ ዕስክርና ዝበሃል ኣሰቃቂ ኣብ ልዕሊ መንእሰያትና ዝወረደ እሞ ሕሰብዎ፣ ነዚ ንሪኦ ዘለና ሎሚ ብመካይን ዝኸይድ ዘሎ ትሩብሊ ተባሂሉ ብደዘርት ዝተጓዓዘ ህዝቢ ኣሰካሒ ዝኾነ ጅግንነት ዝፈፀመ እዩ። ግን ትሩብሊ ክበሃል ከሎ ዓወት ትሩብሊ ዓወት ኤርትራውያን፣ ዓወት ሶማል ዓወት ኤርትራውያን፣ ዓወት ኢትዮጵያ ዓወት ኤርትራውያን። ብምንታይ ከፍለጥ ነይሩ? ብግዱድ ዕስክርና ናይ ጣልያን ከምዚ ዓይነት ዝተፈፀመና ህዝቢ ኢና። መሰልና ተሓሪሙ ኢትዮጵያ ጣልያን ብገዛእ መሬትና ዝተፈራረሙልና ውዕል ውጫለ፣ ኣብ ውዕል ውጫለ ዝተባህለ ነዚ ኩሉ እዚ ብገዛእ መሬትና እቲ ኣብ ልዕሌና ዝወረደ ግፍዒ ካብ መዓስ እዩ ዝጅምር? ስለምንታይ እዚ ኩሉ ሃስያ ኣብ ልዕሌና ትወርድ? እንታይ ስለ ዝገበርና ኢና? ንሕናስ ኣብ ምንታይ ኢና ውዒልና ኣሎ? ሓደ ሓደ ግዜ ባህርያዊ ጸጋን ባህርያዊ ትዕድልትን እንታይ እዩ? ጎዳኢ ንሕብረተሰብ። ኤርትራ ሓንቲ ካብተን ብሌን ዓይኒ ናይ ኣፍሪቃ እያ። ኤርትራ ባዮጀግራፊ ኣቀማምጣ ሓንቲ ምችእቲ ራዳር ናይ ኣፍሪቃ እያ። ህዝቢ ኤርትራ እውን ሓደ ካብቲ ጅግና ብጅግንነት ዝፍለጥ እዩ። ብሰንኪ እዚ መግዛእቲ እዚ ግን መጋበርያ ኮይኑ መንእሰይና 150,000 ሰራዊት ቀሊል ይመስለኩም? 150 ሰራዊት ሓፋሽ እንቃሕ ወደብ ተወዲቡ ነይሩ ተተኾን ጣልያን ምመፀ ድዩ? ቱርኪ ምመፀ ድዩ? ግብፂ ምመፀ ድዩ? ኢትዮጵያ ምመፀ ድያ? ክንድኡ ሰራዊት ነይሮምና ድዮም? ብክንደይ ሰራዊትና ኸ ንሕና ተዓዊትና ናፅነት ኣምፂና? ብኣፃብዕ ቁንጣሮ 150,000 ሰራዊት ግን ኣብ ግዱድ ዕስክርና ጣልያን ነይሮም። ከምዚ ዓይነት ግፍዒ ዝተፈፀመና ህዝቢ ኢና። ንሕና ብዓባይ ብሪጣንያ ወይ እንግሊዝ 1941 ክሳብ 1952 ኢንዱስትሪያዊ ትካላትና ሃገር ዝተመቕመቐሉ ዝገዓዘሉ እዚ ኩሉ ቴሌፌሪካ፣ እዚ ኩሉ ትካላት ዝነበረ ኣብ ኤርትራ፣ እዚ ኩሉ መገዲ ባቡር ተዘቂቑ ጥራይ ኢዱ ዝተረፈሉ ህዝቢ ኢና ወይ ከዓ ሃገር ኢና። ምስፍሕፋሕ ሃይማኖት፣ ዓሌታዊ ግርጭት፣ ኣውራጃዊ ግርጭት ምምቕቓል ዝተረኣየሉ፣ ፍልልይ ኣብ ርእስና ነንሕድሕድና ምውቕቓስን ምቅትታልን ዝተረኣየሉ፣ መንነትናን ሓድነትናን ህዝቢ ኣላሕሊሑ ዝተቓለስናሉ ማለት ነንሕድሕድና ፋሕ ዝበልናሉ ውዲታት ምግርጫው ንኤርትራ ቆራሪፅካ ቆላማ ደጓማ ተባሂሉ ብደቡብ ምስ ኢትዮጵያ፣ ብምዕራብ ምስ ሱዳን፣ ምስ ካልኦት ብባሕሪ ከዓ ምስ ባሕራውያን ኣብ ከምኡ ከም ትመታተር ኤርትራ ከምዚ ሕጂ ኢትዮጵያ ትመታተሮ ዘላ ኣብ ከምኡ ምምቕቓል ዝወረደና ህዝቢ እዩ። እዚ ኣሰቃቂ ግዝኣት እዚ ስለምንታይ እዩ ግን ንኸምኡ ዝገብር ዘሎ? ቆላማ ደጋማ ተባሂሉ ኣብ ከምዚ ምምቕቓል ዝኣተወ እንግሊዝ ከ? ህዝቢ ኤርትራ ከይመቓቐልካዮ ግዝኣት የለን። ብኣውራጃ፣ ብዓሌት፣ ብሃይማኖት ፋሕፋሕ ክተብሎ ኣለካ ንህዝቢ ኤርትራ ቅድም ክትገዝኦ ትኾን። ከምዚ ከይገበርካ ህዝቢ ኤርትራ ኣይግዛእን እዩ። ኣይግዛእን እየ ንዝበለ ህዝቢ ከዓ እንታይ ክትገብሮ? ክትመቓቕሎ እዩ ዘለካ። ፋሕፋሕ ክተብሎ እዩ ዘለካ። ከምዚ ዓይነት ማህሰይቲ ዝወረደና ህዝቢ ኢና። ንሕና ኤርትራውያን ንበሃል፣ ንኤርትራውያን ግን ከምዚ ዓይነት ግፍዒ ዝወረደና ኢና። ንሕና ሕጂ ግደ ብብይን ውድብ ሕቡራት ሃገራት ማለት እዛ ሕጂ ንሪኣ ዘለና ውሳነ ብቁፅሪ 399 ኢዝባር 1950 ብፌደሬሽን ምስ ኢትዮጵያ ዝተቆረና ሃገር ኢና ወይ ህዝቢ ብዘይ ግዴታ ብሓይሊ። ሽዑ ብኸመይ ነርና ንሕና? መን ኢና ነርና ንሕና? ኣብ 1952 ክሳብ 1962 ፈደራላዊ መንግስቲ ኣብ ትሕቲ ዘውደ ንጉስ ሃይለ ስላሴ ባንዴራና ዝነበረ እዛ ሰማያዊት ባንዴራና ወሪዳ ብናይ ሃይለ ስላሴ ባንዴራ ዝተተካእና ኢና። እሞ ንሕና ደኣ እዚ ዝወረደና ህዝቢ እንዲና። ግፍዕን ጭቆናን እልቢ ዘይብሉ መዳርግቲ ዘይብሉ ግፍዕታት ዝወረደና መሳርሒ ባዕዳውያን ዝኾንና ሓሳረ መከራ ዝረኸብና፣ ማእለያ ዘይብሉ ግፍዕታት ዝወረደና እንታይ ስለ ዝኣበስና እዩ? እንታይ ስለ ዝገበርና እዩ? ምዕባለ ህዝቢ ኤርትራ ዝተዓግተሉ፣ ብልጽግትን ውሕስትን ሃገር ከይትኸውን ሃገር በውራጃን ብሃይማኖትን ዝተመቓቐለትሉ፣ ሃብቲ ህዝቢ ኤርትራ ተማሒቑ ንደገ ዝኸደሉ፣ ክንደይ ኢልና ኢና ግን ክንገልጾ? ናብዚ ብጾት ክብልዎ ዝጸንሑ ክምለስ ግን ንሕና መን ኢና? ንሕና ንመጀመርያ ዘይኮነ ኣቦታትና ነዚ ኩሉ ኣብ ልዕሊኡ ዝወረደ መግዛእታዊ፣ ነዚ ኩሉ ኣብ ልዕሊኡ ዝወረደ ኣሉታዊ እምቢ ኣይግዛእን እየ ብምባል ንመግዛእቲ ኣሜን ኢሉ ዘይተቐበለ፣ ንመግዛእቲ ባሪኹ ዘይተቐበለ እንተሎ ህዝብና ህዝቢ ኤርትራ እዩ። ካብ ኣርባዓታት ሓምሳታት ይኹን ካብ ቀደም ንመግዛእቲ እዞም ኩሎም ገዛእቲ እንታይ ኮይኖም እዮም ገዲፎምና ዝኸዱ? ህዝቢ ኤርትራ ኣዝዩ ሓያል ስለ ዝኾነ ዋላ ብንግስነታት ይኹን ዋላ ብራእስታት ይኹን ንጸላኢ ዕድል ዘይህብ ህዝቢ እዩ። ኣሜን ኢሉ ንመግዛእቲ ዘይቅበል ህዝቢ ኣለና። ኣብ 1961 ወግዓዊ ብረታዊ ቃልስና ዝተኣወጀሉ፣ ካብ 1961 ክሳብ እዛ ትማሊ ጸሓይ ትበርቕ 1991 ኣብ ልዕሌና ዝነበረ በደል፣ ኣብ ልዕሌና ዝነበረ ጸላም፣ ኣብ ልዕሌና ዝነበረ ከቢድ መስገደል ሓንትን ንሓዋሩን ንቱርካውያን ይኹን ንኣሜሪካውያን ይኹን ንሱርያውያን ይኹን ንጃፓናውያን ይኹን ንሶቭየት ሕብረት ይኹን ነዞም ሻንቅላ ኣእዱግ ይኹን ካብ ኤርትራ ሕኽኽ ኣቢሉ ኤርትራ ናይ ኤርትራውያን እያ። ኤርትራ ብደቃ ታሪኽ ሰሪሓ እዛ ብድሕረይ ዘላ ባንዴራ ዘንበልበለት እያ። ኤርትራ ናይ መን እያ? እዚኦም ኢና። ንሕና መን ኢና? እዞም ኣብዚ ዘለዉ ኢና። ሓደ ዝልቦም ትሽዓተ ዝቕልጽሞም እዩ። እምነቶም እምነት ኤርትራ እዩ። እምነቶም ታሪኽ ኤርትራ እዩ። እምነቶም እምቢ ኣይንግዛእን እዩ። እምነቶም ብሓይሎም ናጽነት ዘበስሩ እዮም። ዋልታ ኣይትረብሽ። እምነቶም ብገዛእ ቅልጽሞም ናጽነት፣ ዘውዲ ናጽነት ዝደፍኡ እዮም። ኣብ ውሽጦም ዝኣቱ ጸላኢ እዝግሄር ዝጸልኣሉ፣ ንዕኦም ክፈላሊ ብዓሌት ብኣውራጃ ዝፍትን ዕድሚኡ ዝሓጸረ እዩ። ኣይኮነን ብደገ ዝመጸ፣ ኣብ ውሽጣ ዝወለደቶ ኤርትራዊት እውን ብዓሌት፣ ብሃይማኖት፣ ብኣውራጃ ክመቓቕል ዝፍትን ዕምሩ ዝሓጸረ እዩ። ንዕድሚኡ ምሉእ ኣብ ጉድጓድ ክበሊ ዝደለየ፣ ንዕድሚኡ ምሉእ ብህይወት ብሓዊ ዝቋመር እዩ። ንሕና ክንብል ከለና ንሕና መን ኢና? ንሕና ኤርትራውያን ኢና። እዞም ኤርትራውያን ዝበሃል ግን እንታይ እዩ? ኩሉ ነብስና ታሪኽና ከምዚ ብጾት ክብልዎ ዝጸንሑ። ነዚ ኩሉ ዝመስገደል ዝሰዓርና፣ ነዚ ኩሉ ጸላም ዝገላህና፣ ዝኾነ ባዕዲ ኣብ ኤርትራ ዓይኑ ከም ዘየፋጥጥ፣ ኣእዳዉ ከም ዘየዋጣውጥ ዝገበረ ታሪኽና እዩ። እዚ ብድሕረይ ዘሎ ህዝቢ፣ እዚ ህዝቢ እዚ ግን ከመይ እዩ? ከም ቁጽሩ። ትርግታ ልቡ ግን ሓንቲ እያ። ቅልጽሙ ትሽዓተ እዩ። ነዚ ኩሉ ዓርሞሸሽ ኣብ ልዕሊኡ ዝወረዶ መግዛእቲ እምቢ ኣይግዛእን እየ ዝብል ንመግዛእቲ ኣሜን ዘይተቐበለ ህዝቢ ኤርትራ ጥራይ። ኩለን ዝተገዝኣ ሃገራት ኣሎ፣ ኤርትራ ኣይተገዝአትን። ንመግዛእቲ ዝወረደ፣ ንመግዛእቲ ዝመጸ ግን ኣሜን ኢሉ ዘይተቐበለ፣ እምቢ ኣይግዛእን እየ ንምባል ግን ብሉጻን ሕሩያን ዝኸፈለ ህዝቢ ኤርትራ ጥራይ። ዝተገዝአ ህዝቢ እንታይ ይገብር? ቋንቋኡ የጥፍእ። ዝተገዝአ ህዝቢ እንታይ ይገብር? ሃይማኖቱ የጥፍእ። ዝተገዝአ ህዝቢ እንታይ ይገብር? ባህሉ እዩ ዘጥፍእ። ኣብ ኤርትራ እዘን ዝብለኩም ኣለዋ ዶ የለዋ? ብቋንቋ ባዕዲ ዘይዛረብ፣ ኣሜን ኢሉ ንመግዛእቲ ዘይቅበል ህዝቢ ጥራይ። ናይ ባዕዲ ሃይማኖት ዘይቅበል፣ ኣሜን ኢሉ ዘይግዛእ ህዝቢ ጥራይ። ናይ ባዕዲ ታሪኽ ዘይቅበል፣ ኣሜን ኢሉ ዘይግዛእ ህዝቢ። ባይቶና ባይቶ እንዳቦ ኤርትራ ኣብ ዓለም ካብ ዝምስረት ስጋዕ ሕጂ ብባዕዲ ዘይተንበርከኸ፣ ብባዕዲ ዘይተበለለ። ረኣይዎም ምዕራብ ኣፍሪቃ። ቋንቋኦም ፈረንሳ ተቐይሩ፣ ቋንቋኦም እንግሊሽ ተቐይሩ። ስለምንታይ? ኣሜን ኢሉ ንመግዛእቲ ዝተቐበለ ባህሉ እዩ ዘጥፍእ፣ ቋንቋኡ እዩ ዘጥፍእ፣ ሃይማኖቱ እዩ ዘጥፍእ። ኣብ ኤርትራ ግን ኣሎ። መስረቲ ሃይማኖት ንሕና ኢና። መስረቲ ቋንቋ ንሕና ኢና። ንትምክሕቲ ኢለ ኣይኮንኩን። መበቆል ወዲ ሰብ እውን ካብ ኤርትራ ዝተበገሰ እዩ። ታሪኽና ማእለያ ዘይብሉ። መበቆል ወዲ ሰብ ኣብ ኤርትራ እዩ። ካብ ኤርትራ ኣብ ገማግም ባሕሪ ይኸይዱ። ኣሜሪካ ድሕሬና፣ እዚኦም ኤሽያ ድሕሬና እዮም፣ ኩለን ድሕሬና እዮም። መበቆል ወዲ ሰብ ካብ ኤርትራ እዩ ፈሊሱ። ብታሪኽ ቀዳሞት ኢና። ብሰንኪ ዋሕድናን ብሰንኪ ባዮጂኦግራፊ ኣቀማምጣ ጸላም ዓይኒ ናይ ኣፍሪቃን ጸላም ዓይኒ ናይዛ ዓለም ንሪኣ ዘለና እዛ ባሕሪ ትበሃል እውን ባህርያዊ ጸጋታትና ከዓ ተዋጊና እዩ። ንባሕርና ክብሉ፣ ንወርቅና ክብሉ፣ ንምቁጽጻር ባዮጂኦግራፊ ክብሉ ዘይገበርዎ ነገር የለን ኣብ ልዕለና። ኣብ 1945 ኣብዚ ሕጂ ንሪኦ ዘለና መትረብ ስወጽ ክሸጣ ከሎ ሩዝቨልት ፕረዚደንት ናይ ኣሜሪካ ንሃይለ ስላሴ ኣብኡ ኮይኑ ይፈርም። ኣብ 1945 ኩለን ናጽነት መሰል ተዋሂብወን። ሊብያ ሽዑ ተዋሂብዋ፣ ሶማል ሽዑ ተዋሂብዋ። ኤርትራ እውን ክወሃባ ዝግብኦ ግን ንጠቕሚ ኣሜሪካ ተባሂሉ ኣብ ትሕቲ ኢትዮጵያ ዓባይ ክትቁረን ኣለዋ። ናትና ኤርትራ ግን ኣብ ትሕቲኹም ክትጸንሓልና ኣለዋ። ናይ ሓደራ ዝሃባ ፌደሬሽን ሩዝቨልት ፕረዚደንት ናይ ኣሜሪካ ኣብ 1945 እምቢ ኣይግዛእን እየ ዝበለ ህዝቢ ግን ብገዛ ቅልጽሙ ናጽነት ዘውፅአ። ንሕና መን ኢና? ንሕና ከም ዝበልናዮ ኩሉ ታሪኽ እዩ። ንሕና መን ኢና? ንሕና ኩሉ እዩ። ብሃይማኖትና ሃብታማት ኢና። ብባህልና ሃብታማት ኢና። ዘይተበከለ ባህሊ ዘለዎ ሕብረተሰብ ኣይተገዝአን። ገለገለ ሰባት ኤርትራ ተገዚእና ዝብል ዘረባታት ኣሎ። ኤርትራ ተገዚኣ ኣይትፈልጥን እያ። ብባዕዲ ንመግዛእቲ ግን ለይትን ቀትርን ኣዕሪፎም። ኣሜን ኢሉ ዝተቐበለ ህዝቢ ግን የብልና። ንኸይግዛእ ደቁ ዝኸፍል፣ ንኸይግዛእ ብሉፃን ሕሩያን ዝኸፈለ፣ ኣብ መጨረሻ እውን ብሉፃን ሕሩያን ብውዳበ መሰረት ከፊሉ እዩ። ቅድሚ 1961 ብረታዊ ቃልሲ እኮ ኣቦታትና ተቐንፂሎም እኮ እዮም። ብፍቕሪ ሃገር ኣይተሓርዱን ድዮም? ኣይተቐንፀሉን ድዮም? እምቢ ኣይግዛእን እየ ንምባል ግን ተገዚእና ማለት ኣይኮነን። ገዛእቲ ግን መፂኦምና ዶ? እወ፣ ወረርቲ መፂኦምና። ተሚሉ እዳው ጣሚሩ ዝተቐበለ ህዝቢ ኣሎ? የለን። እንተትቕበል ነይሩ ቋንቋኦም ዝተዛረበ። ከምዚ ሓደ ኣቦ ዝበሎ ሲ፣ ኣብ 91 ንሓደ ኣምሓራይ ተርጉመለይ ኢልዎ ሲ፣ ኣታ ኣቦ በል ከም ዝብል ኣሎ እዚ ኣምሓራይ። እንታይ እሞ ፈሊጠ ኢልካኒ? ኣንታ ኣቦ እዚ ኩሉ እዚ ነርካ፣ ኣንታ መዓስ ኣርኪብና ኣሎ፣ ፅባሕ ኸዶ፣ ድሕሪ ፅባሕ ኸዶ እንዳልና። እዚ ወደይ እንታይ ፈሊጠ ኢልካኒ ኢኻ ኢሉ። ንመግዛእቲ ዘይቅበል ሕብረተሰብ፣ ኣብ ዓለም ዘይብከል ሕብረተሰብ። ሕሰብዎ። ጣልያን ክንደይ እያ ንኽትገዝእ ኣብ ኤርትራ ተቐሚጣ? እንግሊዝ መፂኡ። እንግሊዝ ዝዛረብ፣ ጣልያን ዝዛረብ፣ ካብ እንግሊዝ ዝወለደ፣ ካብ ጣልያን ዝወለደ ክንደይ የለና ሕብረተሰብ። 0.00። እዚ ኣድጊ ዝረኣኹሞ ቆንዳፍ ክንደይ ዓመት ፀኒሑ? 30 ዓመት። ኣብ ትሕቲ ፀላኢ ዝነበረ ሕብረተሰብ ነርና። ኮ ክንደይ ወሊደን? ዝወለደ ውሑዳት እሞ ኸዓ ተዓሚፀን ብሓይሊ። እምቢ ኣይግዛእን ዝብል ህዝቢ እዩ ግን። ንኸይግዛእ እዩ ንሳሕል ዝወርድ እኮ። እዚ ኩሉ ህዝብና ንምንታይ ኣብ ሳሕል ተኣኪቡ ነይሩ? እምቢ ኣይግዛእን እየ ድብል። ዝመፀ መንግስቱ ድብል እኮ ካልእ ሕብረተሰብ እኮ ንፈልጥ ኢና። ኣብ ህዝቢ ኤርትራ እምቢ ኣይግዛእን እየ እንታይ ምልክቱ? ሰራዊት ከዝልቕ ከሎ ምስ ህዝቢ ድኸይድ። እምቢ ኣይግዛእን እየ ድብል እዚ። እዚ ኩሉ ወራራት ዝረኣኹም ወራር፣ ወራር ወይነ፣ ወላ ሓደ ገባር ኣይረክብን እዩ ወያነ። ኣይረክብን እዩ። ቅድሚ እቲ ሰራዊት ሳሕል ሓሊፉ ኣሎ እቲ ህዝቢ። ቅድሚ ሰራዊት። ስለምንታይ ምስ ደቁ ዘዝልቕ ንምንታይ? እምነቱ ኣብ ታሪኹ፣ እምነቱ ኣብ ደቁ እዩ። እምነት ናይ ዝኾነ ይኹን የብሉን ህዝቢ ኤርትራ። ብታሪኹ ፍሉጥ፣ ብባህሉ ፍሉጥ፣ ብሃይማኖቱ ፍሉጥ፣ ብቋንቋኡ እውን ፍሉጥ እዩ። ሸውዓተ ቋንቋ ጥቀምቲ ኮይኑ ቋንቋ ኣይብልልን እዩ። ባህሉ ኣይብልልን እዩ። ታሪኹ ደይሸይጥ፣ ብታሪኹ ድሕበን እንተለና ኸዓ ህዝቢ ኤርትራ እዩ። ነዚ ኩሉ ኣብ ልዕለና ዝወረደ፣ ነዚ ኩሉ ባርነት መዓስ እዩ ተቐንጢጡ እንተኢልና፣ ኣብ 1991 እዩ ተቐንጢጡ እቲ ባርነት። ንጸላም ጋሊህናዮ። እዚ ብመልክዕ ውዳበ ተባሂሉ ውድብ ህዝባዊ ግንባር ዝብል ቆይሙ፣ ሓንቲ እናሓዋርን ባዕዲ ተቐሊጡ። ጸላእትና ግን ዓሪፎም ዶ? ኣይዓረፉን። ንሕና መን ምዃንና ግን ኣፍሊጥናዮም ዶ? እወ። ሕጂ እውን ኣብ ልዕሌና 27 ዓመት ኣብ ልዕሌና ኮና ዝተኣወጀ ብሰበብ ናይ ወያነ ተባሂሉ ብኢደ በዛ ዝጥቀምሉ ዝነበሩ ምዕራባውያን እገዳ 9 ዓመት፣ ሁማን ትራፊክን 10 ዓመት፣ ኩናት 3 4 ዓመት፣ ብሉፃን ሕሩያን ከፊልና ዓድና ገዲፍና ፋሕፋሕ ደልና። እወ፣ ንሕና ግን መን ኢና? ንሕና እውን ደቂ ሰረት ታሪኽ ኢና። ኣብ ዝሃለና ሃሊና ዓደይ፣ ሃገረይ፣ ህዝበይ ንብል ደይንግረዝ ሕብረተሰብ ኢና፣ ደይንምርከኽ ሕብረተሰብ ኢና። ስለዚ ንሕና ኩሉ ኢና። ንሕና ኩሉ ኢና። ንሕና ሃይማኖት፣ ንሕና ባህሊ፣ ንሕና ታሪክ፣ ንሕና ቋንቋ እዩ። እዚ ትሽዓተ ብሄር ኣብዚ ዘሎ ሰብ ነዚ ክፈላለ ሰብ ከይደቀሰ ይድሓድር። ምክንያቱ ዝሓበረ ሓፋሽ ዓጋት የብሉ። ህዝባዊ ግንባር ንመጀመርያ ዝተቋፃፀረ ንህዝቢ ኤርትራ የተቋፃፂሩ ቅድም ህዝባዊ ግንባር ሓፋሽ እንቃሕ ወደብ ኢሉ ሓያል ስነ ኣእምሮ ኣቃውማ ዘሕደረ ውድብ ኣለና። ዘይንምክሓሉ ዘይኮነ ንጀሃረሉ ንሕበነሉ ውድብ ኣለና። ቅድሚ ህዝባዊ ግንባር እኮ ተጋድሎ ሓርነት ኤርትራ ነይሩ። ተጋድሎ ሓርነት ኤርትራ እኮ ብጅግንነት ጅግና እዩ። እሱ እኮ እዩ። ኣተሓሳስባ ግን እናተፈላለየ ኮይኑ ኣብቲ ላዕሊ መሪሕነት እንዳጠስጠሰ ተኸይዱ ኣብ ታሕቲ ከዓ ይምሽምሽ። መሪሕነት ህዝባዊ ግንባር ኣብቲ ላዕሊ እንዳዓንበበ እዩ ዝኸይድ። እቲ ብታሕቲ ዘሎ ከዓ ፈልሲ ይፈልስ። ሓፋሽ እንቃሕ ወደብ ጀማሂር ካብ ኣብቲ ግንባር ዝዋጋእ ዘሎ ጀማሂር ጎስጓስ ዝደሓየለ እዚ ንጥቀመሉ ዘለና ጎስጓስ ማለት እዩ። ብኣካል ግን ቴሌፎን ኣብ ዘይብሉ ብእግሮም ብኣድጊ ብገመል ብበቕሊ ዓዲ ዓዲ እናኸዱ እሞ ካብኡ ፀላኢ እናፀንሖም እናተቐትሉ እናተረሸኑ ኣብ መገዲ እናፀንሑ ፀላኢ ሓሳውካ ከምዚ ናይዚ ሕጂ ኣብ ሶሻል ሜድያ ሰላም ከሊኦምና ዘለዉ ሽዑ ከዓ ነይሩ ኢኹም። እዞም ኣብ ሶሻል ሜድያ ዘለዉ ኤርትራውያን እኮ እንታይ ድዮም? እሶም እኮ እዮም እቶም ደቂ ወልደ ገባ እኮ እዮም። ወልደ ገባ እንታይ ማለት ድዩ? ብኪሎ ስርናይ ብኪሎ ዓደስ ንህዝብና ደቕትል ዳሕርድ ንበር። ኣብ ሶሻል ሜድያ ከዓ ብ3 ቅርሺ ብ4 ቅርሺ ናይ ወያነ መሻርፍ ኣብዚ ሶሻል ሜድያ ከዓ ሰላም ይኸልኡና። ነንሕድሕድና ቦታትና በውራጃ ብዓልየት ገለ ደይንፈልጦ ነዚ ህዝቢ ዝረኣኹም ክበታት ንወድድ እዩ። እሞ ንሕና ግን መን ኢና? ንሕና መሪር ካብቲ መሪር ዓንዴል ዝጨለጥና ብገዛእ ቅልፅና ናፅነት ዘውዲ ናፅነት ዝደፋእና ኢና። ዳግማይ ናብቲ ናይ መግዛእቲ ከይንኸፍል ዳግማይ ናብኡ ከይንምለስከ ኣብ ልእላውነትና ብሉፃን ሕሩያን እውን ከፊልና ኢና። ንኤርትራ ብምድራ ብባሕራ ዓይኒ ደፍጥጠላ ኣሎ። እንኳን እታ ኣሜሪካ ሓያል ትበሃል ኣብ ትሕቲ ኣሜሪካ ዘይኮነት ኤርትራ ተንበርኪኻ ኣሜሪካ እያ እኮ ነዚ ዞባዊ ለውጢ ሰላም ኣሜሪካ ኣካይዳ ቀይራ እምበር ኤርትራ ኮነት ኣካይዳ ቀይራ። ስቕ ኢሉ ዝመፀ ሰላም ኣይኮነን እዚ። ነዚ ንሪኦ ዘለና ኣብ ቀርኒ ኣፍሪቃ ዘሎ ሰላም፣ እዚ ሰላም ፈትዩ ኣይፈተዎን ሰላም ጥራይ መውግሒኡ መፍትሒኡ ቢልዮናት ዶላራት ሰሊዖም እዚ ኩሉ ኣብ ኢትዮጵያ ዘሎ ገንዘብ ዝስረቕ ዘሎ ኢትዮጵያውያን ዝሰርሕዎ ከይመስለኩም። ንኤርትራ መጥፍኢ ዝተዋህበ ገንዘብ እዩ። ንኤርትራ ንምብትታን ዝተዋህበ ሰልዲ እዩ። ንኤርትራ ጠቕላላ ኣሰራ ንምብታን እዩ። ከምዚ መራሕቲ ትግራይ ዝብልዎ እቲ እንኮ ምርጫ ወይ ንስርዓት ትግራይ ምቕያር ወይ ንዑ ንምድምሳስ እዩ። ንስርዓት ይግደፍ ማለት እዩ። ህዝባዊ ግንባር ንዲሞክራስን ፍትሕን ግን ዘይከምኦም ዘይንብርከኽ፣ መትከሉ ንጹር፣ ታሪኹ ንጹር፣ እምቢ ኣይግዛእን እየ ንምባል ከዓ ወትሩ ኩሉ ግዜ እናሰሓቐ ዝኸይድ እዩ። እምቢ ኣይግዛእን እየ። እዚ ናይ ኣቦታትና ዝወረስናዮ። ተገዚኣ ኤርትራ ተገዚኣ ኣይትፈልጥን እያ። ባዕዲ መፂኦም ወረርቲ እወ፣ ንወረርቲ ኣሜን ኢሉ ዘይተቐበለ ህዝቢ ተለና ህዝቢ ኤርትራ እዩ። ገለገለ ሰባት ተገዚእና መግዛእቲ ጣልያን ወይ ከምዚ መግዛእቲ ገለመለ ከምኡ ዝበሃል ነገር የለን። ኣሜን ኢሉ ዘይተቐበለ ቋንቋኡ ዘይቀይር ሕብረተሰብ እዩ። ኣሜን ኢሉ ዘይተቐበለ ባህሉ ዘይቀይር ሕብረተሰብ እዩ። ኣሜን ኢሉ ዘይተቐበለ ቋንቋኡን ሃይማኖቱን ዘይቀይር ሕብረተሰብ። ኣብዚ ኩሉ ኣፍሪቃ ተሪእኹሞ ፈረንሳ እዮም ዝዛረቡ። ፈረንሳ ዝገዝአቶም እዩ። ስፓኞሎ ዝዛረብሉ ስፓኞሎ ዝገዝአቶም እዩ። ጠቕላላ ባህሎም ኣጥፊኦም ብባህሊ ናቶም ኸዱ፣ ብቋንቋ ናቶም ኸዱ፣ ብሃይማኖት ናቶም ኸዱ። እዚ እንታይ እዩ? ዝተገዝአ ሕብረተሰብ እዩ፣ ዝተገዝአት ሃገር እዩ። ንሕና ግን ከምኡ ዲና? ኖ። ኣብ ጣልያን ዝነበሩ ኣቦታትና ጣልያን ኣይዛረቡን። ብጀካ እቶም ሓደ ክልተ ኣብ ዕጥቂ ብገለ ዝነበሩ፣ እሶም ከዓ ሰለስተ ኣርባዕተ ፊደል ዝዛረቡ። ኣብ እንግሊዝ ከምኡ፣ ኣብዚ ናይ ኢትዮጵያ ከዓ ከምኡ። ቤት ትምህርቲ እኮ ነይሩ ብኣምሓራ፣ ብኣምሓራ ዝዛረብ ህዝቢ ኣለና ይብልና። እምቢ ኣይግዛእን እየ ምባል እዩ ግን እዚ። ስለዚ ንሕና ኩሉ ታሪኽ ኢና። ንታሪኽና ድፍር ኢሉ ዝገልጾ ሰብ የለን። ምኽንያቱ ከምዚ ናይ ቅዱስ ቃል ኣዝዩ ከቢድን ረዚንን እዩ። ነዚ ከቢድን ረዚንን ከምዚ ናይ ቅዱስ ቃል ንሕና ቅዱሳንን ክቡራንን ብሉፃንን ሕሩያን ስለ ዝኸፈልና ኣለኻ ኢና። ኩሉ እንድሕር ርኢናዮ ክብደት ዘለዎ እኮ ገለ ኣሎ። ክብደት ዘለዎ ኣሎ። ከቢድ ዋጋ እንድሕር ከፊልካሉ ብክብደት ኢኻ ትሪኦ። ንከቢድ ዋጋ ኩሉ እዚ ታሪኽ ናትና እኮ ዝስንዶ እኮ ይፈርሕዎ ስለ ዝኾነ እምበር ምስናድ ጠፊዎም ኣይኮነን እኮ። ሽንዕ ስናዕ ኣቢልካ ግን እቲ መፅሓፍ ኣብ ቁም ነገር ክዝርጋሕ ተኮይኑ ቅድም ነቲ ሓቂ ክስነድ ኣለዎ። ቅያ 18 ደቂቕ ተሰኒዳ ድብል ሰብ ኣሎ። ኩሉ ስለ ዘይተሰነደ ከዓ እዩ ደፍርሕ ኮይኑ ዋላ ናብ ካልኡ ናብ ፊልም ናብ ገለገለ መንግስቲ ቀይሩ ኖ ኢልዎም። ካልእ ዝተረፈ ኣለዎ ኢሉ። ከምኡ ክስራሕ ኣይክእልን እዩ። ስለዚ ዝኾነ መፅሓፍ እንድሕር ትሪኢኹሞ ከም ናይ ዕላል ዝተፃሓፈ ዶ ዘይኮይኑ እቲ ሓቀኛ ታሪክ ዝጥንቁፎ የለን፣ ይፈርሕዎ እዮም። እንኳን እቶም ዝሰርሕዎ ታሪክ ከምዚ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ውዕሎ ጅግንነት ናይ ፈንቅል ክገልፅ ሲ ዓቕሚ የብለይን ኢሉ። ክገልፆ ንምእማን እውን ስለ ዘፀግመኒ እዩ። ብድብድቡ ግን እንታይ ኢልዎ? ፈንቅል ከም ስሙ ኢልዎ፣ ነንብቦ ጥራሕ ንዑ ኢልዎ። ንመግዛእቲ፣ ንኣርዑት መግዛእቲ በቲኑ ንዑ ኣልዩ ነቲ ጸላም ዝነበረ ብርሃን ዝቐልቀለ ስለ ዝኾነ ብኸምኡ ጥራይ ንረዳእ ኢሉ ኩሉ ሓሊፍዎ። ምኽንያቱ ሕጂ ኻ ንሕና ኩሉ ግዜ ንሕና ታሪኽ ኢና፣ ንሕና ቅርሲ ኢና፣ ንሕና ኩሉ ኢና። ኩሉ ካብ ኮንና ነዚ ኩሉ እዚ ክድምስሱ ግን ጸላእትና ኣይድቅሱን እዮም። እንታይ ክንገብር ኣለና? ነዚ ታሪኽ እዚ ክዕቀብ ካብዚ ህዝቢ እዚ ተወሊድካ ኣብ ዘለኻዮ ኮንካ ኩሉ ግዜ መትከልካ ንጹር ክኾን ኣሎ። ዕላማኻ እውን ንጹር ክኾን ኣሎ። መትከልን ዕላማን ዘይብሉ ሕብረተሰብ ኣብዚ ዓለም ክነብር ኣይፍቀዶን። መትከልን ዕላማን ዘይብሉ ሕብረተሰብ ኣብ ስርቅን ምጥፍፋእን ኣብ ሕድሕድ ምቅታልን ምትሕርራድን እዩ ዝኸይድ። እዞም ንሪአና ዘለና ዓለም ሊብያውያን ረኣይዎም። ካብ ሊብያውያን ሰብ ጸጋ ሃብታማት ቀዛፊ ዝገበረሎም ብልዑ ስተዩ ብድቅስኩም ኢሎም ከምዚ ናይ ገነት ኤደን እዩ ኣቐሚጥዎም። ዕላምኡ ዘይፈልጥ፣ መትከል ዘይብሉ፣ ኣብ ዕላምኡ ዘይጸንዕ ሕብረተሰብ እንተሎ ግን ንቀዛፊ ዲክታተር ኢሎምዎ። ድሕሪ ቀዛፊ ዝመጸ ዳ እንታይ እዮም ክብሉ? ቀጠር ክትመጾም ኩሉ ኮፍ ኢሎም ከሎ ሃብቶም ይሽየጥ ኣሎ። ኣሜሪካ 15 ካብ ሚእቲ፣ 25 ካብ ሚእቲ፣ ጣልያን፣ ፈረንሳ 35 ካብ ሚእቲ፣ ጀርመን ትምቕል ትምቕል ኣቢለን እታ ሃገር ባዶ። እታ ዓዲ ክንደይ ኣቦታቶም ዝሃነፅዎ የለን። መን ክሃንፀሎም ሕጂ? የለን። ኣብ 21 ክፍለ ዘመን ዝህነፅ ሃገር የለን። ኣብ 21 ዓመት ዝኽፈል ዝስራሕ ታሪክ ኣሎ? የለን። ታሪክ ናይ ዓለም ኣብ ወዲ እዩ። ካልእ ታሪክ ዝስራሕ የለን። ታሪክ ምዕቃብ ግን ኣሎ። ኩሎም እዞም ሓያላን ሃገራት ትሪእዎም ታሪኮም ንምዕቃብ ኩሎም እንታይ እዮም? ፃድቃናት እዮም ዝመስሉ ናብተን ክዕንወን ዘለዉ ሃገራት ክኣትዉ ከለዉ። ንኸይንዓኑ፣ ታሪክና ንኸይድምሰስ፣ ታሪክና ንኸይንብለል ለይትን ቀትርን ግን እንታይ ክንገብር ኣለና? ሕድሕድ እታ እንኮ ምርጫ እያ እዚኣ። እታ እንኮ ኣብዚ ዓለም ከምኡ ጌርካ እንተዘይነርካ ክትነብር ኣይትኽእልን ኢኻን። ኣነን ኣፈወርቅን ዋልታን ወዲ ሃብተን እንተዘይተረዳዲእና ንሳቶም መፍትኦም እዮም ዝፈትዉ። ነዚ ትሽዓተ ብሄር ብድሕረይ ዘሎ እንድሕር በታቲኖሞ ቆላማ ደጋማ ተኢሎሞ የለን ህዝቢ። ፍርቁ ምስ ሱዳን ክኣምን እዩ፣ ፍርቁ ምስ ኢትዮጵያ ክኣምን እዩ፣ ፍርቁ ከዓ ምስ የመን ክኣምን እዩ፣ ፍርቁ ምስ ጅቡቲ ክኣምን እዩ። እታ ሃገር ኣላ የላን። ምን ዋና ዋና ዘይብላ ጤል ደኣ እሞ እንታይ እዩ ዝበልዓ? ዝብኢ በልዓ፣ ነብሪ በልዓ። እቶም በላዕተኛ ዋናታት ኮኑ። እቲ ህዝቢ ከበይ ኣሎ? ህዝቢ ደኣ ፋሕፋሕ ኢሉ። ቀያሕቲ ህንዳውያን ኣለዉ ድዮም ኣብ ኣሜሪካ? ኣሜሪካ እኮ ኦሪጂን ናቶም እኮ እያ። ቀያሕቲ ህንዳውያን ኣበይ ኣለዉ? ኣጽኒቶሞም ኣሜሪካ። ናይ እንግሊዝ ዓሌት፣ ናይ እስራኤል ዓሌት ዘለዋ እኮ እያ ተወሪራ ዘላ ኣሜሪካ እምበር ኦሪጂን መበቆል ናቶም እኮ ቀያሕቲ ህንዳውያን ኣለዉ ድዮም? የለውን። ጸኒቶም እዮም። ከምኡ ከዓ ንሕና ንጸንት። ንኸይንጸንት ግን መከላኸሊ ድፋዕ ንግብር። እንታይ እቲ መከላኸሊ ድፋዕ? ፍቕሪ፣ ንቕሓት፣ ውዳበ፣ ዕጥቂ፣ ሃገራዊ ዕጥቂ ኸዓ። ኣይምሰልኩም ኩሉ ክስቶ ከምዚ ኢልዎ፣ ክስቶ ከምዚ ኢላቶ፣ ክስቶ ከምዚ ኢልዎ ኢልካ ነዚ ሃገራውነትና ንምብታን ኣብቲ ዝተሓተ ደረጃ ወሪዶም። ደይ ስምና ድውና። ንኣፈወርቂ ድሌተይ ክብሎ ክእል እዩ። ንምንታይ? ንኣፈወርቂ ካብቲ ሃገራውነተይ ክሰጎ እንድሕር ደልየ፣ ደይ ምስሎም ስላለ ኣግደፈኒ። ምኽንያቱ ሓዊ ኣሎ፣ ሓብቲ ኣሎ፣ እንደገና እሶም ካብ ደረጃ ናቶም ኣውሪዶም ክጓሓፍ ከም ዘለዎ ገብሮ። መን ከሲሩ? ኣፈወርቂ ኣይኮነን ከሲሩ። እታ ኣፈወርቂ ዘበርክተላ ዝነበረት ሃገር እያ ትኸስር። ኣፈወርቂ ኤሪትራ ዓዲ ጀጋኑ፣ ስፍራ ጀጋኑ ኢሉ እንተሕር ጽሒፍላ ግን እሳ እውን ብኡ እያ ተጻሒፋ ዘላ። ስለዚ እታ ሃገር ኣላ። ብእምነቱ እንድሕር ከምኡ ኢሉ ኣበርክቶ ገብረላ ኣሎ ማለት እዩ። ናይ ነፍሲ ወከፍ ኤርትራዊ ኣበርክቶ ከዓ ኩሉ ግዜ እንታይ እዩ? ሕድሕድ ምክብባር እዩ። ምንቃሕን ምውዳብን እዚ ከዓ ስራሕና ክኸውን ኣሎ። ሕጂ ግን እዚ ብኣፍ ጥራሕ ዘይኮነ ብተግባር እንድሕር ተወዲቡ ዝሓበረ ሓፋሽ ዓጋት ኣለዎ ድዩ? የብሉ። ጎቦ ፍርስ ባሕሪ ጠጠው ኣብል እዩ ዝሓበረ ሓፋሽ። ዝተባታተነ ሓፋሽ ከ እንታይ ይገብር? ብዝብእን ብነብርን ብወኻርያን ከዓ ትብላዕ። መን እዮም እቶም ኣዛብእን እቶም ወኻሩ? እቶም ንኽፉእና ዝምነዩ። እዞም ዝረኣኹሞም ኣነ ኩሉ ግዜ ከም ጽልኢ ጌርኩም ከይትወስድዎ። መምህር እዩ። ንተምሃራይ እግሩ ክሓጽብ ተጸኒሕካ እንታይ ትብሎ? እስኪ ንገሩኒ። ሓደ ቀሽሽ ንሓደ ታራ ከምዚ ከማይ ይሓጽብ እግሩ? እቲ ቀሺ ኣብ ክንደይ ደብርታት ኣብ ክንደይ ዝተምሃረ እዩ። ንሓደ ዘይጠቅም ስቕ ኢሉ ሰብ ግን ከምዚ ከማይ ክሓጽብ ይኽእል? ሕጸበኒ ቀልጥፍ ክብሎ። ተሰሪሑ ዶ ከምኡ? እወ። መምህርሲ ተምሃራይ እግሩ ይሓጽቦ። እቲ መምህርሲ ነቲ ተምሃራይ እግሩ ሓጺቡ። ተራእዩ ዶ ኣብ ታሪኽ? እወ። መዓስ ተራእዩ? እዛ ጭፍራ ግና ሪኣቶም። 30 ዓመት ተጋዳላይ ደሎን ደየለን ምስጢር ሒዙ ንኢትዮጵያ ኣይከደን ድዩ? ሪኢኹማ ዶ እታ ቀስ እንዳበለት ትኣቱ፣ ነታ ታሪኽ ንምብታን ዝገብርዎ ሪኢኹሞም ዶ? ከምዚ ናይ ሊብያውያን ዝገበርዎም ሰብ ዲሞክራሲ ኢሎም ኣምፂኦም፣ ካብ ኣሜሪካን ካብ ፈረንሳን ኣምፂኦም ድዕነዋ። ከምኡ ንምዕናው ተባሂሉ ካብ ኤርትራ እዛ ኩላ ኮነሬል ኣይከደትን ድያ? ኣይከደትን ድያ? እዛ ኩላ ጅግና ተጋዳላይ ኣዛዚ ግንባር ዝነበረት ኣይከደትን ድያ? ናበይ ከይዳ? ብታሪኽ መን ድዩ መወዳድርቲ ኣለዎ? የብሉን። ብጅግንነት መን እዩ? መምህር እዩ። መምህር ጅግንነት ሲ ንተምሃራይ ኣብኡ ኮይዱስ እግሪ ሰጊድሉ። እንታይ እዩ እዚ ኩሉ ሽግር? እንታይ እያ? እቲ ሃገራዊ ንቕሓት ኣብ ሓንጎል ድየ? ናበይ ይኸይድ ዘለኹም ዘይፈልጥ፣ ጥራይ ገንዘብ ኣሎ። ብገንዘብ ነብር ድዩ ሰብ? ኣይነብርን እዩ። ብምንታይ ዳ? ብታሪኽ። ብገንዘብ ዲና ንኤርትራ ሓራ ጌርናዮ? ኣይኮንና። እንታይ ዳ? ብሉፃን ሕሩያን ከፊልና ኢና። ንሕና ብታሪኽ ኢና ህላወ ናትና ኣረጋጊጽ። ህላወ ናትና ክነረጋግጽ ብዶላር ኣይኮነን። ጥራይ ንወያነ ምስጋድ ጥራይ ዘይኮነ ትሕዝነካ፣ ብገንዘብ ኤርትራዊ ንዓዱ ምሻጥ እውን። ኣብ ወራራት ርኢና ኢና ኢዶም ዝሃቡ ወያነ ዝገዝአቶም ዝዓሰበቶም። ወያነ ምስጢር ናይ ሃገር ሕሊፎም ዝሃቡ ንፈልጥ ኢና። ምስጢር ናይ ኤርትራ ንወያነ ኣረኪቦም፣ ንኣሜሪካ ኣረኪቦም ዝሃቡ ንፈልጥ ኢና። 30 ዓመት ዝተጋደሉ እዮም ግን፣ 40 ዓመት ዝተጋደሉ እዮም ግን ንኤርትራስ ብገንዘብ ሸይጦም። ንመን? ነዛ እምቢ ኣይግዛእን እየ ድብል ህዝባ፣ ነዛ ኣደ 10 10 ትኸፍል ህዝባ፣ ነዛ ኣደ ሓደ ሓደ ትኸፍል፣ ነታ መኻን ወዲ ሓብታ ትኸፍል ኤርትራ፣ ንዓኣ ሸይጦማ ብገንዘብ ብዶላር። ኣበይ እዮም ከ ሸይጦማ? ትዝገርመኩም ኣብቲ ተምሃራይ። ናይ መን እግሪ እዮም ክሓፅቦም? ናይቲ ተምሃራይ። እቲ ካህንሲ ንሓደ ታራ ወዱስ ይሓፅቦ ማለት እዩ። ንሰራሒ ታሪኽሲ ነቲ ተምሃራይ ዝነበረ ናይ ታሪኽ ስንዖ ሂብዎ። ዝኩሉ ገንዘብ ዝረኣናዮ ናይ ኢትዮጵያ ሕጂ ንህዝቢ ኤርትራ ንምስዳዕ ተባሂሉ ካብዘን ሃብታማት ሃገራት ዝተዋፀ እዩ። ካብ ሕብራት ኣፍሪቃ ኹን፣ ካብ ሕብረት ኤውሮጳ ኹን፣ ካብዘን ንሪኦ ዘለና ብሓፂሩ ኣሜሪካን ዋላ ኩለን እዚአን ንሪአን ዘለና፣ ዝኩሉ ሚልዮናት ዶላራት ንኢትዮጵያ ተባሂሉ። ብምንታይ? ሓደ በቲ ንኢትዮጵያ ድሌቶም እዮም ዝገብርዋ። ንኢትዮጵያ መዓስከር ናቶም እያ። መዓስከር ኣሜሪካ ተኸፊቱ፣ ናይ ኣየር ከምዚ ዝረኣኹሞ ሰብ ኣልቦ ነፈርቲ ኣብ ኢትዮጵያ ተኸፊቱ። ወያነ ኢደበዛ ናይ ኣሜሪካ፣ ወያነ ኢደበዛ ናይ ኤውሮጳ እያ ፀኒሓ። ዝኩሉ ገንዘብ ሕጂ ተጋሩ ዒዕ ዝብልሉ ትሪእዎ ዘለኹም፣ ድቕኒ ፐላሶ ኣሎ ዝብል ሰብ ተሎ ዓሻ እዩ። ኣሊኹም ረኣዩ፣ ኩሉ ፐላሶ ናይ ትግራይ ክዓኒ እዩ። ሓፂር ግዜ፣ ነዊሕ ዘይኮነ ዓቕሊ ጥራይ። ብሓሶት ዝተሃንፀ ገዛ ብሓቂ እዩ ዝፈርስ። ናይ ስርቅን ምጥፍፋእን ገዛ ኩሉ ግዜ ብሓዊ እዩ ዝቃፀል። ኣብ ልዕሊ ህዝቢ ኤርትራ ዝተኣወጀ ኲናት ብተን ሓያላት ሃገራን በተን ሃብታማት ከዓ ኩሉ ጅግና ሰራሒ ታሪኽ ከዓ እግሪ ወያነ ሓፂቡ። ኣነ ይበኪ እየ፣ ይሓዝን እየ፣ ብደቂቕ ንወያነ ስለ ዝፈልጦም እየ ግን ኣነ መስለኒ። ወያነ ገማ እግሮም፣ ጃሉን ዕጥቆም፣ በተሓሳስብኦም ድማህመነ፣ ብቅዲ ኲናት ዜሮ፣ ንጅግንነት ዘይተዓደሉ፣ ንሓሶትን ስርቅን ጥልመትን ኣብ ልዕሊ ህዝቢ ራስያን ዝፍጽሙ ግን ወያነ እዮም። ስርዓት ወያነ እዩ። እዚ ወያነ ክጅመር ከሎ ብደደቢት 300 400 ኣቦታትና ኣብ ደደቢት ብህይወቶም ከሎ ኣብ ጉድጓድ ዝቐበረ እዩ። ንብረት ህዝብና ዝሰረቐ ወያነ እዩ። ነዚ ኣብኡ ኸይዱ እቲ ኣርካን ገድሊ ኣብ ናቕፋ መምህር ዝነበረስ ኣብ ወያነ እግሪ ሓፅብ። እቲ ኣርካን ገድሊ ኣዛዚ ዝነበረስ ኣብዚ ሜድያ ኮይኑ ከዓ ሜድያ ናይ ወያነ ይሓፅብ። ብህይወትካ እንከለኻ ሞት ዝበሃል እዚ፣ ክልተ ሞት ዝበሃልካ እዚ፣ ካልኣይ ቀብሪ ዝበሃል እውን እዚ። ሞት ሰታር እዩ። ሞት ክብሪ ኣለዎ። ህዝባዊ ግንባር እንታይ ይብሉ? ብጻይካ ስጋዕ ድስዋእሲ ኣይትእመኖ እዩ። ጅግና ክትብሎ እንድሕር ኮንካ ንሰብ ከ ስጋዕ ድስዋእ ጅግና ክትብሎ ኣለካ። ከይተሰውአ ጅግንነት ናቱ ኣይፍለጥን እዩ። ኩሎም ጀጋኑ ዝሰርሑ ኣብ ወያነ ከይዶም ተጎንቢሖም ብገንዘብ ናይ ወያነ ካ ኮፍ ኢሎም ይነብሩ ኣለዉ። ካብ ኤ ስጋዕ ዜድ ኣስማቶም ፍሉጣት እዮም። ንሕና ኩሉ ክንስና ግን ንታሪኽና ንምድምሳስ ብገንዘብ ንሃገር ምሻጥካ ተጀሚሩ። ነዚ ኩሉ እዚ ስዒራቶ ዶ ኤርትራ? እወ። ሳላ መን እዩ? ሳላ ዘይሕለል፣ ዘይደሃል መሪሕነት ህዝባዊ ግንባርን ዘይሰግድ ህዝቢ ኤርትራን። ከስዐ ዶ ጉራጉራ ጅግና ትወልድ እያ፣ ውኻርያ እውን ትወልድ እያ ኣደ። ኣንበሳ ኣንበሳ እምበር ውኻርያ ኣይወልድን እዩ። ግን ሓውሲ ኣንበሳ ውኻርያዊ ዝበሃል ኣሎ። ኣብ ረብሓ ዝኣምን ማለት እዩ። ረብሓ ግን ኣይኮነን ንህይወት ደንብራ። ጅግንነት ግን ክብሪ ኣሎ። ሰብ ፐላሶ ሒዙ ኣይከይድን እዩ። ሰብ ሕምባሻ ሒዙ ይከይድኒ፣ ሰብ ወርቂ ሒዙ ኣይቅበርን፣ ሰብ ታሪክ ሒዙ ይቅበር እዩ። ሰብ ስርቂ ሒዙ ይቅበር እዩ፣ ሰራቂ ተኮይኑ። ታሪክ ሰሪሕካ መሊስካ ንታሪክ ምሻጥ ግን ገበን ናይ ገበናት እዩ፣ ድኹም ናይ ድኹማት እዩ፣ ሞት ናይ ሞት እዩ። ስለዚ ሓንሳእ ተጋጊና እዎ ኣብ ንቡር ክንምለስ ግን ናትና እዩ፣ ምሳና እዩ ዘሎ እቲ መፍትሕ። ባዕልና ዘበላሸናዮ ሰነድ ባዕልና ክንዕርዮ መሰልን ሓላፍነትን ኣለና። ኩላህና እዞም ንዛረብ ዘለና ሓደ ካብኦም እዩ። ኣነ ብረት ሰማእታት ደርብየ ዝመጻኹ እየ። ማሕላ ናይ ሰማእታት ጠሊመ ዝመጻኹ ሰብ እየ። በዓል ታንኪ ታንኪ ገዲፉ፣ በዓል ብሬን ብሬን ገዲፉ፣ በዓል ከላሽን ግለሹ ማሕላ ጠሊምና ኢና። ክንምሕል ከለና እውን ማሕላ ናትና ጥራይ ደቂ ናይ ስዋኣት ኣይኮነን። ብስዋኣት ክትምሕል ከለኻ ካብ ዓሌት፣ ካብ ሃይማኖት፣ ካብ ኣውራጃነት ሓራ ክትከውን ኣለካ። ገይርናዮ ኣይገበርናዮን። እቶም ኣውራጃውያን እንታይ ኮይኖም ዳ ኣይመሓሉን ዶ መስለኩም? ኣውራጃዊ ንምንታይ ይተኣታቶ ኣሎ? ንህዝቢ ኤርትራ ቆላማ ደጋማ ኢልካ ንምብታን ካብቲ ናይ ቀደም ዝነበረ እዩ። ንህዝቢ ኤርትራ ንምብትታን ኢልካ ዝስራሕ ዘሎ። ስለምንታይ በውራጃ ምንዓዓቕ ይረአ ኣሎ? ስለምንታይ ጸላእቲ ኣብ ውሽጥና ሰርሑ ስለ ዘለዉ እዮም። ነዚ ትሽዓተ ቅልጽም ሓደ ልቢ ዘሎ ሰለስተ ልቢ ኣርባዕተ ልቢ ክትዘርኣሉ ኣለካ። ምኽንያቱ እቲ ውዲት ገና እቲ ዶላር እውን ይሰርሕ ኣሎ። ሰብ ብክልተ ኢዱ ኣይበልዕን እዩ፣ ወይ ብታሪኽ ወይ ከዓ ብልመና ወይ ከዓ ብገንዘብ ዕስበት ማለት እዩ። ዕሱብ ዕሱብ እዩ። ዝዛረቦን ዝገብሮን ክልተ ርእስታት ኣለዉ። ኣብ ሶሻል ሚድያ ጀጋኑ መስሉ፣ በቲ ከዓ ንመንግስቲ ኤርትራ ክሓሚድ ውዕል እኮ ኣለዉ እዮም። እዚ መንግስቲ እዚ ከምዚ ኣለዎ፣ እዚ መንግስቲ እዚ ከምዚ ጉድለት ኣለዎ፣ ከምዚ ኣለዎ። ጉድለት ዘይብሉ ፍጡር የለን። ጉድለት ብጉድለት ግን ኩሉ ጉድለትካ ዝተሸፈንካ ንስኻ ኢኻ ትብሎ። ኣይኣምንን እዩ ግን። ንነብሱ ዝፈልጥ ዶ ይበዝሕ ኣብዚ ዓለም? ነብሱ ዘይፈልጥ፣ ነብሱ ዘይፈልጥ እዩ ዝበዝሕ ኣብዚ ዓለም። ንነብሱ ዝፈልጥ ጌጋ ናቱ ፈልጥ እዩ። ቅድም ጌጉ እዩ ዝእርም። ጌጉ ዘይኣርም ጌጋ ናይ ካልእ ሰብ ዝዛረብ። ጉድለቱ ዘይፈለጠ ጉድለት ናይ ሰብ ከ ዝዛረብ። መሪሕነት ህዝባዊ ግንባር ድኻን ቆማጥን ቀዳድ ክዳንን ጅግና ተባዕ ግን ንሃገሩ ንህዝብን ዘውሕስ ዘሎ። ንባርነት ቀንጢጡ ንባርነት ከይኣቱ ከዓ ደው ዝብል ዘሎ መንግስቲ። ንስኻ እንታይ ጌርካ? ብረት ደርቢኻ መፂኻ። ብረት ዝደርበየ ነቲ ብረት ዝኣከበስ ከመይ ጌርካ ኢኻ ከተሓምዮ? ብምንታይ ኢኻ ከተሓምዮ? ቅዋም ዶ? ሕጊ ዶ? ገለ ዶ? ነፍሲ ወከፍ ኣነ ማይ ክቦ ክእል እየ። ቅዋም ትበሃል ኣብ ኤርትራ ከለኹ ፈሊጠ ዝበለ ሰብ ኣነ ምሃብክዎ። ብመትከል እውን መእመንክዎ። ቅዋም እፈልጥ እየ ነይረ ኣብ ኤርትራ፣ ቅዋም ዝበሃል ሲ ፈልጦ እየ ነይረ ዝበለኒ ሰብ ኣብዚኣ ማይ ክቦ ክእል እየ። ሃይ በለኒ። ቅዋም እንታይ ምዃኑ ዝፈልጥ ሰብ እውን የለን። ንቅዋም ግለጸለይ እንተትብሎ ሓደ ሰብ ማይክ ሂበ ዝገልጽ ሰብ የለን። ቅዋም እንታይ ትርጉሙ እውን ኣይፈልጥን እዩ ሰብ። ቅዋም ንምንታይ ይጠቅም ዝፈልጥ እውን የለን። ኢሎሞ ኢልካ ግን ከምዚ እንታይ እዩ? ከምዚ ናይ ፓፓጋሎ ምድጋም። ቅዋም ዘይብላ ሃገር፣ ሕጊ ዘይብላ ሃገር ዶ? ከምዚ ዘይብላ ሃገር ዶ? ምርጫ ዘይብላ ሃገር። 30 ዓመት ክጋደል ከሎስ ምርጫ ዘይገበረ ኢልካ ኣይተዛረብካን። ክዕርፍ ዘይክእል ስለምንታይ ኣይበልካን። ክስዋእ ከሎ ስለምንታይ ስዋእ ኣይበልካን። 30 ዓመት ብዘይ ምዕራፍ። ብዘይ ምዕራፍ 30 ዓመት ክጋደል ከሎ ተጋዳላይ ንምንታይ 30 ዓመት ትጋደል? ንዓ ዕርፍ እንታይ ገበርካ? ኣነ ክስዋእ ዘይበለ ሰብሲ ንምንታይ 30 ዓመት ኮፍ ኢሉ ስልጣንካ እብለካ? ኣበይ ኢኻ ዝትልም? ነብስኻ ዘይፈለጥካስ ነብሲ እናማትካ። መን እዮም ከቶም ከምኡ ዝብሉ ዘለዉ? እቶም ከምኡ ዝብሉ ዘለዉ ንፍለጦም። ገና ካብ ሕሉፍ መግዛእቶም ዘይተማሃሩ እዮም። ገና ንመግዛእቲ ደንባህቆ ዘለዉ እዮም። ገና ብዶላር ንሃገር መመኽነታ ፖለቲካ ዝጥቀሙ ዘለዉ እዮም። ራሕሪሖማ እኮ እዮም ኮይዶም እታ ሃገር። ሓዊ እናተፈአት ከላ ገዲፎማ እኮ እዮም ኮይዶም። ነታ ሃገር እኮ ሓዊ ክተፍኣ እኮ መገዲ እናሓበሩ እኮ እዮም ንጸላእቲ ኣብ ዓድታት እእትዮም። ኣዴታት ሕሪዶም ኣቕቲሎም። ሕጂ እዚ ጻድቃናት ንሃገር ኤርትራ ክመስሉላ ድዩ? መን? እቲ ነብሱ ዘይፈልጥ። ዓሻ ከም ዝቦታትና ዝብሎ እምበር ዝበሃሎ ዘይፈልጥ ዝበሃሉ ከምዚኦም እዮም። ከምዚኦም ሰባት ከም ዘለውና ኣብዚ ዓለም ፈሊጥና ግን እንታይ ክንገብር ኣለና ሕና? እዚ ዓብዪ እዩ፣ እዚ ሓላፊ እኮ ነይሩ፣ እዚ እኮ ጅግና እዩ ነይሩ፣ እዚ እኮ ኮነሬል እዩ ነይሩ፣ ከምኡ ኣይሰርሕን እዩ። ዝኾነ ሰብ ኣብዚ ብማዕርጉ ዝፅዋዕ የለን፣ በጀካ ዶክተር። ኣብ ድኸዳ ይኺድ ዘይቅንጠጥ ማዕርግ ተሎ ዶክተር ጥራይ። ኣብ ዝኾዶ ይኺድ ኩሉ ሻዕ ዶክተር፣ ዶክተር ጥራይ። ኮነሬል ኣይሰርሕ፣ ብርጋዴር ኣይሰርሕ፣ ጀነራል ኣይሰርሕ። ኣብ ቤት ፅሕፈትካ ጥራይ። ብፍላይ ናትና ናይ ህዝባዊ ግንባር በዚ ብገንዘብ ዘይግዛእ ማዕርግ ናትና ጥራይ። ብስራሕ እዩ። ኣብቲ ስራሕ ክትህሉ ኣለካ እቲ ማዕርግ ክትፅዋዓሉ ተኾንካ። መብዛሕትኹም ሰባት ኣለኹም ናይ ቀደም ዝሰራሕኩሞ ማዕርግ ገለ መለ ትልፍልፉ። ብዛ ኣነ ከምዚ ማዕርግ ነይርኒ፣ ኣነ ከምዚ ስርሒት ነይርኒ፣ ኣነ ከምዚ ነይርኒ፣ ነይርኒ ኣይኮነን፣ ኣለኒ ትብል ኣለካ። ኣለካ እንተኾንካ ከዓ ክትህሉ ኣለካ ኣብቲ ታሪክ። ታሪክ ናይ ህልዋት እምበር ናይ ሕሉፋት ኣይኮነን። ክትፅዋዓሉ ስርሓሉ፣ ክትፅዋዓሉ ጥሜትን ዕርቃንን ክፈለሉ፣ ክትከብረሉ ኣብቲ ደኽብር ቤት ፅሕፈት ኮፈል። ኣብ ዲያስፖራ መፂኻ ክብሪ የለን። ኣብዚ ማዕረ ከም ስና ኣድጊ እትኻ ሓፂብካ ንኣረግቶት ማዕኮር ሓፂብካ ምኻድ ጥራይ ካልእ የለን። ልዕሊ እዚ ታሪክ ኣሎ ድዩ? ታሪክ ነዚ ኣነ ኮነሬል እየ እሞ ይሓፅብ ናይ ማዕኮር ክትሓፅብ ኣለካ ክትነብር። እሞ ማዕረ ካልእ ገዲፍካ እንዲኻ ትመፅእ ኢኻ። ኣነ ኮነሬል እየ እሞ ስመይ ክተልዕለኒ ይብልካ ንስኻ ክንደይ ጅግንነት ሰራሕኹ። ጅግንነት ሰሪሕካሉ እንድሕር ምሳይ ዝለዋስ ርሒቕ ትልውስ ኣለኻ ትልወስወ መን ከኽብረካ ዳ? ክብሪ እኮ ኣብ ቦታኻ ጥራሕ ኢኻ ትኽብር። የማነ ባርያስ እንታይ ኢሉ? ስደተኛ ውፁዕ መስተማሰሊ ኣይመርፅ ኣይምረፅ ኢልዎ። ወትሩ ክሳዱ ድኒኑ ድኸይድ ኢልዎ። ሓቁ። ኣብ ስደት እንድሕር መፂኻ ማዕረ ከም ስና ኣድጊ ጀነራል የላ ገዲፍካያ ኢኻ፣ ኮነሬል የላ ገዲፍካያ ኢኻ። ታሪክ ሰሪሐ ግደፎ ትሰርሓኻዮ ሓፂብካዮ እንዲኻ ጉሒፍካዮ። ምሳይ ምስ ሄኖግ ኣብዚ ብሒቕ እንድሕር ትለውስ ኣለኻ ምሳይ ኢኻ ማዕረ ኢኻ። ኮነሬል ኢለ ክፅዋዓካ ብርጋዴር ኢለ ክፅዋዓካ ኢልካ ክትፅበ ይብልካ። ሰራሓ ታሪክ ዓቃቢ ታሪክ ክህሉ ኣለዎ። ክብሩ ከዓ ከማ ኢሉ ኸይድ። ወረደ ወዲ ዳንኤልስ እንታይ ኢሉ ኣብ ጅግና ውጩ ክስዋእ ከሎሲ ኣብ መወዳእታስ እንታይ ትለዋወ ኣለካ ኢልዎስ ከምዛ ናይ ውጩሲ ታሪኸይ ከይባላሸኹስ መስዋእቲ ልምን ኣለኹ ኢሉ። ታሪኸይ ከይባላሸኹ ከምዛ ናይ ውጩ ክሓልፍሲ መስዋእቲ ልምን ኣለኹ ኢሉ። ታሪኹ ከይባላሸው ዝሓለፈ ጅግና ጅግና እዩ ኩሉ ግዜ። ታሪኹ ባላሸው ዝሓለፈ ጅግና ከዓ ውኻርያ እዩ። ምክንያቱ ታሪክ ዓቃቢ ክትከውን ኣለካ። ንታሪክ ሰሪሕካ እንድሕር ብሕቕ ተልውስ ኮንካ እታ ናይ መወዳእታ ማዕርግካ እያ ትፍለጥ። ታሪክ ህዝባዊ ግንባር ከዓ ኣብዚ ተቐሚጡ ዝነብር ማዕርግ የለን። ኣባና ክትፈልጥዎ ዘለኩም ኮነሬል ከዓ ሓልዋ ተኸናኸና ኣየለኻን ትምንጠር። ብገንዘብ ዝተገዝአ ኣይኮነን፣ ብስራሕ ይስራሓሉ። ካብ ስራሕ ተኣሊኻ ትእለ። ነቲ ሰራሕኻዮ ክትድምስስ ተተረኺብካ ትድምሰስ ምስኣ። እዚ ተቃዋማዊ ሕጊ ድበሃል። ብገንዘብ ቆቢዕ ምስቃል የለን። ብገንዘብ ማዕርግ ምግዛእ የለን። ከምዚ ናይ ጎረቤትና ዶክተር እየ ጀነራል እየ ብርጋዴር የለን። ናይ ሓሶት ፌክ እዩ። ከምኡ የለን ኣብ ኤርትራ። ነቲ ዝሰራሕካዮ ደምፃኻዮ ጅግንነት እውን ዓቅቦ ክትነብር ኣይዓቀብካዮን ግን ዜሮ እዩ። ኣዛዚ ግንባር ናደው ነይረ፣ ኣዛዚ ግንባር ናቕፋ ነይረ፣ ኣዛዚ ነይርካ ለዋሲ ብሕቕ ኮንካ ተወዲኣ። ስለዚ በታ ብሕቕ ትለውሳ ዘለኻ ኢኻ ትፅዋዕ። ኣብ ፅቡቕ ፍርናሽ ደቅስ እዎ ፅቡቕ፣ ፅቡቕ ባ ንብላዕ ፅቡቕ። እቶም ጥሙያት ዕሩቃት ግን ብክብረቶም ይሓልፉ ኣለዉ። እታ ሞት ንኩላህና እንድያ። ክብሪ ሒዝካ ሞት ኣሎ። ሰራቕን ሽፍታን ተጋዳላይ እንኮ ክሞቱ ከለዉ እኮ በበይኑ ይክብሮም። እቲ ብጅግንነት ክቕበር ከሎ እቲ ከዓ ሰሪቑ እንዲ ክሰርቕ ተቐቲሉ ኢልካስ ኣይ ከማን ኣይትብለሉን ኢኻ። ኣብታ ጉድጓድ ብለይቲ ኢኻ ትሓብኦ። ክብርታት ዋላ ማውታ እውን ክብርታት ኣሎ። ስለዚ ኩሉ ሻዕ ነዚ ኣብ ልዕሌና ዝወረደ መስገደል እምበ ኣይግዛእን እየ ዝበለ ህዝቢ ሕጂ እውን ኣይግዛእን ኢና ክንብል እንድሕር ኮይንና ኩሉ ታሪክ ናይ ኣቦታትና ከመይ ከም ዝሓለፈ መወከሲ ተጠቒምና ንታሪክና ከዓ ኣብ ምዕቃብ ኩሉ ግዜ ደው ክንብል ኣለና። ታሪክና ደው ክንብል እንድሕር ኮይንና ከዓ እዚ ሕድሕድ ምክብባር ሓፋሽ እንቃሕ ወደብካ ኩሉ ግዜ ሃይማኖት ዓሌት እዚ ናይ ጸላእቲ ባዕዲ እምበር ብሃይማኖት ስለ ዝኣመንካ ጥራይ ጽድቂ የለን። ዘጽድቕ ተግባር ምስ ትገብር ትጸድቕ። ዘጽድቕ ተግባር ምስ ትገብር ትጸድቕ። ብሃይማኖት ጥራይ ግን ኣነ ሙስሊም እየ እሞ ናይ ሙስሊም ጽድቂ ክረክብ እየ፣ ክርስትያን እየ ናይ ክርስትያን ጽድቂ ክረክብ እየ ኣይበሃልን እዩ። ነቲ ናይ ክርስትና ሕጊ ተወከሶ፣ ነቲ ናይ ሙስሊም ሕጊ ተወከሶ፣ ነቲ ሰናይ ደበለ ሰዓቦ። ስለዚ ኣብቲ ጽድቂ መገዲ ከዓ ተኣቱ። ጥራይ ብሽም ግን ጽድቂ የለን፣ ብተግባር እዩ ጽድቂ። ንሕና ከዓ ኤሪትራውያን ኢና፣ ብሽም ጥራይ ዘይኮንና ንሕና ክንብል ብታሪክ ምዕቃብ ከዓ ኩሉ ግዜ ኤሪትራውያን ክንከውን ኣለና። ኣውራጃነት፣ ዓዳውነት፣ ሃይማኖትነት ወጊድ፣ እዚ ናይ ግሊ። ደምካ ኤርትራዊ፣ ዓጽምኻ ኤርትራዊ፣ ታሪክካ ኤርትራዊ፣ ጅግንነትካ ኤርትራዊ፣ እዚ ጥራይ ፍለጥ። ንኣማኢት ዓመታት ኣይግዛእን ዝበለ ህዝቢ፣ ንመግዛእቲ እምቢ ዝበለ ምሩፃን ሕሩያን ኮፍ ኢልካ ናፅነቱን ባንዴርኡን ዘንበልበለ ናትና ፍሉይ እዩ። ረፈረንደም ኤርትራ እምቢ ንባርነት እወ ናፅነት 99.9 ኣብ ውሽጥን ኣብ ደገን ዘሎ ህዝብና ማዕረ ክንደይ ምረት፣ ማዕረ ክንደይ እምቢ ኣይግዛእን እየ ምባል፣ ኣይግዛእን እየ ምባል እዩ። እዚ ኸ እዩ ኣይንግዛእን ኢና። ሕጂ እውን ታሪኽና ክሽየጥ የብሉን። እቶም ሸየጥቲ ታሪኽ ኣብ ልብኹም ተመለሱ። እቶም ንታሪኽ ትብልሉ ኣፍኩምን እግርኹምን ኣክቡ። ታሪኽ ህዝቢ ኤርትራ ብማንም ከምዚ ናይ ቅዱሳን መፅሓፍቲ ኣይለዓልን እዩ እሞ ንሕና መን ኢና ንዝብል ነዚ ኩሉ ታሪኽ ዝሰራሕና ሰብ ታሪኽ ወነንቲ ታሪኽ ኢና፣ ፍቕሪ ኢና። ሕጂ ኸዓ ሕድሕድ ምክብባር ዋላ ኣብዚ ኮሜንቲ ክንከባበር ኣለና። እንተ ተኸባቢርና እዩ ክብሪ ዘለዎ። ሓደ ሰብ ካባና ተጎዲሉ ማዕረ ክንደይ ክስቶ ደኣ ኣበይ ከይዱ፣ ክስቶ ደኣ ኣበይ ከይዱ ክንበሃል ኣለና። በርኬ ስድራ ቤት ኢና። ተወልደ ክጎድል ኣይንደሊ፣ ብመብራት ክንጎድል ኣይንደሊ፣ ካልእ ሰባት በዓል ሚሉ ክንጎድል ኣይደልን። እዎ ኣነ ሓደ ተደመሮ ንስኹም ኢና ክልተ ንኸውን። ኣነ ጎደሎ ንስኹም ተደሚርኩም ከዓ ሙሉኣት ንኸውን። ስለዚ እዚ ገዛ እዚ ናይ መን እዩ? ናይ ህዝቢ ኤርትራ እዩ። ኣብዚ ግን እንታይ ክንገብር ኣለና? ነፍሲ ወከፍ ኤርትራዊ ከመይ ጌርና ኣብ ሓደ ኣካል ሰሚርና ነዛ ስፍራ ጀጋኑ፣ ነዛ ኣይግዛእን እየ ዝበለ ህዝቢ ዋልታ ዕርዲ ንኾኖ እሞ ብዝገበርናዮ ዘይኮንና ክንየት ክንገብር ደኣ ኣብ ምግባር ንረኸብ እምበር ብዝሓለፈ ዓመተ ምህረት ገይረ፣ ሰሪሐ፣ ተጋዲለ፣ ሂበ፣ ከምዘ ሂብኒ ሕጂ ደኺመ ከምኡ ኣይብልኒ። እቲ ንዕድሚኡ ሙሉእ እናጎየዮ ከሎ ጉድጓድ ሰፈረ ክደኣ እንታይ ክብል እዩ? ዋላ ኣብ ስራሕ ዘለኻ፣ ዋላ ኣብ ምንቅስቃስ ዘለኻ፣ ስጋብ ዘለኻ ህይወት፣ ስጋብ ዘላ ትንፋስ ንሓድነት ኤርትራ፣ ንፍቕሪ ኤርትራ፣ ንብልጽግቲ ኤርትራ ለይትን ቀትርን ኣብ ሓደ ንኹን ብሓበራ እናበልኩ ናይ ሎም ምሸት በዚኣ ንሕና መን ኢና? ንሕና ኩሉ ቅርሲ ኢና፣ ታሪኽ ኢና እሞ ንታሪኽና ከይበታተን፣ ታሪኽና ከዓ ፋሕፋሕ ከይብል፣ ኣብ ምሕላው ናይ ነፍሲ ወከፍ ታሪኽና ከዓ ብሓድነትና ደው ንበል። ንዓና ክፈሊ ዝመፀ ወይልኡ፣ ንዓና ክበታትን ዝመፀ ዕምሩ ዝሓፀረ እዩ። ዋላ ነታ ንምፍልላይ ዝመፃ ኣብ ጸላም ምንባር እዩ እሞ ካብዚ ኩላህና ንጠንቀቕ። ኣቦታት ከም ኣቦታት፣ ኣዴታት ከም ኣዴታት፣ ኣሕዋት ከም ኣሕዋት ከዓ ክብብር ክህልወና ኣለዎ። እንተተኸባቢርና ኢና ኩሉ። ንዓና ንምብትታን ዘይእለም የለን። ንዓይ ሓሳዊ ክገብሩ ንኽእሉ፣ ንመብራት ሰራቒት ክገብሩ ክእሉ፣ ንመብራት ዘዋሪት ክገብሩ ክእሉ፣ ንዓይ ዘዋሪ ክገብሩ ንኽእሉ። ዘይግበር ነገር ዘይዝረብ የለን። ካብዚ ሰንከልከል ከብሉ ንዓይ ይኹን ንዓኹም ኣይድቅሱን እዮም ጸላእቲ። ኣብ ልዕለ ይኹን ኣብ ልዕሌኹም ጸለመ ኣይድቅስን እዩ። ስለ ዘይድቅስ ንጸለመ ተጻዊርና ግን ንብልጽግቲ ኤርትራ ግን ንጉየ ጥራሕ። እናኸድካ ዕንቅፋት ዘይብሉ መገዲ የለን። ዕንቅፋት ዘይብሉ መገዲ የለን። ተዓንቂፈ ኢልካ ደው እንድሕር ኢልካ ግን ብህይወትካ ከለኻ ሞይትካ ማለት እዩ። ነቲ ዝዕንቀፈካ እምኒ ኣሊኻ ግን ነጢርካ ምሕላፍ ጥራይ። ጽርግያ ዘይብሉ ኢልካ ደው ኣይትብልን። ጽርግያ ክትጸርግ እንድሕር ኮንካ ካልእ ሓሳብ ቀይር፣ ካልእ መገዲ ኣምጽእ። ስለዚ ብኸምኡ ጌርና ከዓ ነታ ዝበልጸገት ሃገር ለይትን ቀትርን ጓልናን ወድናን ንኣሽቱን ዓበይትን ደው ንበለላ እናበልኩ በዚኣ ናይ ሎሚ ምሸት ኣርእሰይ ክዓጽየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም ከዓ። ብፍላይ ብፍላይ ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ካ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰሰናዩ ልዋም ለይቲ ኣብ ናይ ጽባሕ ፕሮግራምና ብኻልእ ኣርእስቲ የራኽበና። ስለዚ ንሎም ምሸት በዚኣ ክዓጽየ። ሙዚቃ እውን ግዜ ከይዱ ስለ ዝኾነ ኣይከጋብዘኩምን እየ። ወትሩ ዓወት ንሓፋሽ።